ግሩም። ሰላም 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 ሰላም፣ ከመይ ቀኒኹም? ከመይ ውዒልኩም? ከምታ ልምድቲ ከዓ ሎም መፂናኩም ኣለና ናይ ምሸት ማለት እዩ። ስለዚ እዛ ቪድዮ ክሳብ መወዳእታ ክትርእይዋ ብልቢ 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 ንምሕፀን። ወፍሪ ንመንእሰያ፣ ወፍሪ ንመንእሰይ ክብል ከለኹ ንስኻ ኣብ ንኡስ ዕድመኻ እንድሕር ኣብ ወፍሪ ተሳቲፍካ ማዕረ ክንደይ ለውጢ ከም ተርኢ። ስለዚ ንግዚኡ ምዛ ናይ መንእሰይ ሙዚቃ ክንገድፈኩም ማለት እዩ ክሳብ ዝእከቡና። የብ፣ ብዙሕ ክንርኢ ኢና። Very beautiful. ወይ ንጉሰይ፣ ንጉሰይ፣ ኣታ መን እዩ እሞ ከማኻስ መን እዩ መን? ንጉሰየ፣ ኣታ ንጉሰየ፣ ከይበደል ወደይ። ንሱ ስደት ዘርከበሉ መዓልታ ከይቆጸረ። ሕቑ ፈቲኡ ከይጸገበ፣ ታተ ክብል ዝተሰደደ። ተካል ግዜ ኣርኪብሉ፣ ፈቐዱ ባሕሪ ዝበለ። ለካዩ ሓወኒ ኣፉ ዘዝሃበ ብዙሕ እዩ ዝዛረብ ኣብ ነብሱ ዘይወረዶ። ለካዩ ሓወኒ ንግስነት ዘሕበዶ ዛረብ ብዙሕ ውሽጥኻ ዘንበቦ። ለካዩ ሓወይ ዘይንሱ መሲሉ፣ ለካ ወሰይ ዘይፈልጦ ረኺቡ። ኣበይ መሊኡ፣ ኣበይ ኣርኪብካሉ፣ መዓስ የሪኡካ፣ ኣሰየ ዘካሉ፣ ገና ብንጉስካ ብዙሕ ዝረኣኻ፣ ኣብ ዕሸት ትግሬኻ ክንደይ ዝሰገርካ፣ ተፈቲንካ ዲኻ ከም ወርቂ ናብ ሓዊ፣ መን ይመኽረኻ ንኹሉ ጸዋኢ። ንጉሰየ፣ ኣታ ንጉሰየ፣ ዝሰፈረ ዘይቀነሰ፣ እንከይኮነ ከይዓንተረ ኣብ ጥበብ ዝሓንበሰ። እንዳተገፍዐ፣ እንዳተገርፈ፣ ንስዕረት ኢሉ ዘይሃበ። ጸቢብዎን ጸልሚትዎን፣ ኩሉ ናብ ውሽጡ ዝጸረ። ለካዩ ሓወይ ሰላምታ ነፊጉ፣ ለካ ወንሰይ ካብ ሰቡ ገሊሉ። ለካዩ ሓወይ ዓዲ ሰብ ምስ ከደ፣ ለካ ወንሰይ ዘዕበረ። ለካዩ ሓወይ ታሪኹ ዘሰሰ፣ ለካ ወንሰይ ዕድቁ ዘይመለሰ። ኣበይ መሉካ፣ ኣበይ ኣቕሪብልካ፣ መን ኢኻ ንስኻ? እንታይ ትካል? ግደፎ ይሕለፍ ዝመስሎ፣ ሳብ ዝበራበር፣ ከም ልበ ዝደኸ ክንደይ ዘይተሰግረ፣ ፈቲኻዮ ዲኻ እቲ ናይ ዕረ ዕረ? ንጉሰየ፣ ሓወይ ንጉሰየ፣ ንስኻ ይደምር ትብል በለለየ። ክሓልፍ ይኹሉ በርሃው ሃው ክብል እዩ። ንጉስ እንዲኻ ኩሉ ተድበሉ፣ ንጉስ እኮ ኢኻ ኩሉ ተድበሉ፣ ገና ንጉስ ኢኻ ኩሉ ተድበሉ። ኣጆኻ ንጉሰይ፣ ኣቦበል ኣጆኻ፣ ዝኾነ የብልካን፣ ኣምላክ ኣሚንካ፣ ዝኾነ የብልካን፣ ክንደይ ዘይሰገርካ፣ ንኹሉ ትስዕር፣ ሰዓርን እንዲኻ። ደየደደየ፣ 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 ግርም። ሰላም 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 ሰላም፣ ከመይ ኣለኹም? ከመይ ትኾኑ? Thank you, thank you ባና፣ ንኡስ ፍቕሪ፣ ኣብርሃለይ። ሎማዓንቲ እያ ነዚ መንእሰይ ወይ ከዓ ኣብ ንኡስ ዕድመኻ እንታይ ክትገብር ትኽእል እዩ። ዓይነውቲ እቲ ዘሎ ኩነታት ኣይኮነን ዝድርኾ፣ እዚ ብዛዕባ ኣይኮነን። እንታይ እያ ንስኻ ምዚ ኩሉ ዘጋጥመካ ዘሎ፣ ምዚ ኩሉ ትገብሮ ዘለኻ፣ ምዚ ሕልኽላኽ ናይ ስደት ዘለኻዮ፣ ኣብ ወፍሪ ኸ እንታይ ይመስል እዩ። ብዛዕባ ወፍሪ ኢና ክንዛረብ። እዚ ቻነል እዚ ናይ ወፍሪ እዩ። እንኳዕ ደሓን መጻኹም ናብ ሓበሻ ኤዱኬሽን። እዚኣ ቪድዮ ክሳብ መወዳእታ ክትርእይዋ ደስ ይብለኒ። እንታይ እያ 200 ቅርሺ ኣብ ወርሓዊ እንድሕር ንንውሕ ዝበለ ዓመታት ከድካ ክሳብ 2 ሚልዮን ገንዘብ ክትገብር ከም ትኽእል ኢና እታ ትሪክ ክንመሃር ሎማዓንቲ ማለት እዩ። እንታይ ትገብር፣ ኣበይ ተዋፍር? ሲምፕል ስራሕካ እንዳሰራሕካ ጉዳይካ እንዳገበርካ እዩ። ሶ ናብኡ ኢና ክንመፅእ። ከምቲ ልሙድ ሸር ክንገብር ኢና ማለት እዩ። ሶ ካይተሓልፈና፣ ያ ሸር ስክሪን፣ ግርም፣ all entire። ሶ ፕሊስ ኣሕዋት እንተተኻኢሉ ተኣሽሙ ክትገብርዋ ደስ ይብለኒ። እዚኣ ናብ ኩሉ ንክትበፅሕ ሸር ክትገብርዋ ፕሊስ። Share is the most important ማለት እዩ ነዛ ቻነል ንክትዓቢ። ግርም፣ thank you, thank you። ኮመንት ትገብሩ ኣለኹም፣ ሸር ንምባል ከዓ ኣይንሕመቕ። ወፍሪ ንመንእሰያት፣ ወፍሪ ንመንእሰያት ክብል ከለኹ ኣነ ዘለኹ ሕጂ ብዛዕባ ኢንቨስትመንት እየ ዝዛረብ። እዚ ኢንቨስትመንት እዩ፣ ብዛዕባ ወፍሪ ናይ ኢንቨስትመንት ኢና ንዛረብ ዘለና። ሶ ወፍሪ ሓደ ንኡስ ኮንካ ንስኻ ወዲ 20 ዓመት፣ ወዲ 22፣ whatever፣ ካብ 20 ስጋብ 30 ዓመት ዘለኻ ዕድመኻ እንታይ ከተውፍር ትኽእል? ኣበይ ብልጫታት ክትከይድ ትኽእል? መጻኢኻ እንታይ ክመስል ይኽእል? ሶ እዚ ገለ ቲፕስ ኢና ክንርኢ ሎማዓንቲ ንያንገስት ጀነሬሽን፣ ነቶም መንእሰያት ዘለኹ ጀነሬሽን ገለ ቲፕስ፣ ኣገዳስነት ነጥብታት ኢና ክንርኢ። ሓደ ብሓደ እንድሕር እዘን ሎማዓንቲ ንብለን ነጥብታት እንድሕር ርኢኹመን very change life፣ ኣዝየን ኣገዳሲ እየን። ካብ ኩሉ ሻዕ ነምፅኦም ኣብነታት በዓል ወረን ባፈት ንብሎም ኢና። ንኣሽቱ ኮይኖም ጀሚሮም እዮም ቢሊየነራት ዝኾኑ ማለት እዩ። መንእሰይ ግዜኻ ቢሊየነር ኢኻ፣ ብግዜ ቢሊየነር ኢኻ። ምክንያቱ ንኡስ ኢኻ፣ ብታይምካ ቢሊየነር ኢኻ። Then እንድሕር ታይምካ ቢሊየነር ኮንካ time is equal to what? Money, right? እንድሕር ብታይምካ ቢሊየነር ኮንካ time is equal to money። ንስኻ ኣብዚ ሰዓት እዚ ኦኬ፣ ቀደም ኤክስኪውዝ ነይሩ፣ ምኽንያት ነይሩ፣ ኖ ቋንቋ ኣይንፈልጥን፣ ኣይንመሃርን፣ ኣይፈለጥናን፣ ሓድሽ ኮይንና ነዚ፣ of course ክብሉኻ ክእሉ እዮም ተመያታትካ ወይ እውን እቶም ኣቐዲምና ዝመፃና ከማና ዝኣመሰለ ማለት እዩ። ሎሚ ግን ኤቭሪዌር ኤዱኬሽን ኣሎ። ኣብ ዝተፈላለየ ብዛዕባ ፋይናንስ ዝምህሩ ኤዱኬሽን ጥራሕ ንፉዓት፣ ቅድመይ ዝጀመርዎ እውን ንፉዓት በላሕትን ሓያላትን ኣለዉ። ስለዚ እዚ ጉዳይ እዚ ንጥቀመሉ ኣለና ኢና ወይ ከዓ ትጥቀመሉ ኣለኻ ድኻ እታ መንእሰይ። ሶ ናይ ግዜ ቢሊየነር እንድሕር ኢልካ ኦኬ፣ ናይ ገንዘብ ግን not much ማለት ኦኬ፣ ብዙሕ ኣታዊ ኣይክህልወካን ይኽእል እዩ ኣብዚ ሰዓት እዚ። ምክንያቱ ኩሉ ሻዕ ዕድመኻ እንዳወሰካ እንዳኸድካ እንዳዓበኻ ክትዓቢ ከለኻ ኢንካምካ ከዓ እንዳወሰኸ እዩ ዝውስኽ ማለት እዩ። ብግዜ ግን እንድሕር ኣሊካ እቲ ግዜ ኣገዳሲ ብዝያዳ ኣብ ወፍሪ time is the most important። ብዛዕባ ወፍሪ እየ ዝዛረብ ዘለኹ። ናይ ወፍሪ እንድሕር ኮይኑ ታይም እዩ ኣገዳሲ። It doesn't mean ንስኻ 1 ሚልዮን ሃልዩካ ኣብ ኣካውንትኻ whatever ወይ ከዓ 100,000 ሃልዩካ 200,000 ሃልዩካ ኣይኮነን። ታይም እንድሕር ኣሊካ፣ ግዜ እንድሕር ኣሊካ ኮይኑ ግን እቲ ገንዘብ ክትበፅሖ ትኽእል ኢኻ። So now let's make money። ኣብ ዕድመ ንእስነትካ ወፍሪ ምግባር ኣብ ነዊሕ እዋን ሃብቲ ምህናፅ ወይ ከዓ ምጅማር ብሉፅ መንገዲ ክኸውን ይኽእል እዩ። በቃ that's it፣ ኣብ ንእስነትካ ዝጀመርካዮ that's it። ከም ወይ ብወለድና እውን ተባሂሉ እዩ። እንታይ ብንኡስካ እንድሕር ወሊድካዮስ እንዳሓደረ የሐጉሰካ ይበሃል፣ right? ስለምንታይ እዩ ብንኡስካ ወሊድካዮ እንዳሓደረ ዘሐጉሰካ? ንስኻን ወድኻንስ ማዕረ ማዕረ ክልተኻ ትጉብዝ ወይ ከዓ ንስኻን ጓልካንስ ማዕረ ማዕረ ትውግዝ ወይ ከዓ ኣደን ጓልንሲ ማዕረ ማዕረ ይኾና። Friends, family ይኾና። ስለምንታይ? ብንኡሰን ስለ ዝወለድኦ ማለት እዩ። So ልክዕ ሲሚላሪቲ እያ እዚኣ እውን ክንከዳ ሕጂ። ብንእስካ እንድሕር ብንእሽተኻ ጀሚርካዮ እቲ ወፍሪ ንስኻ the time of ክትዓቢ ከለኻ ዘይተኣደነ ገንዘብኻ ክትርኢ ኣብ ኣካውንትኻ ድዩ ኣብቲ ናትካ ኢንቨስትመንት ማለት እዩ። So ገለ ናይ ወፍሪ ነጥብታትና ክንዛረብ ሎማዓንቲ። መጀመርያ እንታይ ኢና ንብል ዘለና? እዚኣ ኩሉ ሻዕ start early፣ ኣቐዲምካ ጀምሮ፣ ብኣግኡ ጀምር። ወዲ 20 ዓመት ካብ ወዲ 15፣ 10፣ ሶሪ፣ 18 ዓመት፣ ካብ ወዲ 18 ዓመት እስኻ ብሮከሬጅ ኣካውንት ወይ ከዓ ናይ ኢንቨስትመንት ኣካውንት ክትከፍት ትኽእል ኢኻ፣ ሶሪ፣ ብናፃ ካብ ወዲ 18 ዓመት። ያ ቅድሚኡ ዘለዎም ክትከፍት ትኽእል ኢኻ። እንታይ ግን ዝኾነ ሰብ ዋሕስ የድልየካ። ለሰይ ወለድኻ ድዮም ካልእ ሓውኻ ድዩ ገለገለ ጋረንቲ ኮይኑ ዋሕስ ክኾነልካ ይኽእል ማለት እዩ። ኣክን ናትካ ብዛዕባ ኣበይ ናይ ብሮከሬጅ ትኸይድ ርኢና ኢና፣ ክንሪኦ ኢና ማለት እዩ። So ካብ ወዲ 18 ግን መሰል ኣለካ ክትከፍት፣ ኢንቨስትመንት ክትገብር ማለት እዩ። So early start ኢና ኣለና፣ ብኣግኡ ጀምር። ግዜ ኣብ ወፍሪ ዝዓበየ ብልጫኻ እዩ። እቲ ግዜ ኢና ንብል ዘሎ ኣብ ወፍሪ፣ እቲ ግዜ እዩ ዝዓበየ ብልጫኻ። ገንዘብ ብዝሒ ኣይኮነን ሓወይ፣ እቲ ግዜ። ምክንያቱ እንታይ እዩ? እዚኣ ትሪእዋ ዘለኹም the compound interest ትብል። ምክንያቱ ግዜ ኮምፓውንድ ኢንተረስት ነዊሕ ግዜ እንተሊካ ነዊሕ ኮምፓውንድ እንዳገበረ እቲ ወለድ ወለድ እንዳወለደ። ብዛዕባ ኮምፓውንድ ኢንተረስት ቪድዮ ኣሎ ኣብቲ ናተይ ቻነል፣ ኣብኡ ከይድኩም ረኣይዎም። ሓበሻ ኤዱኬሽን በይና ናይ ባይና መግለፂ ኣለዋ እንታይ እዩ ኮምፓውንድ ኢንተረስት ማለት ትፈልጡ ማለት። So ነዊሕ ግዜ እንተሊካ እቲ ኮምፓውንድ ኢንተረስት ነዊሕ እንድሕር ከይዱ እንዳነውሐ እንዳነውሐ ምስ ከደ ሞር ማኒ ይኾን ማለት እዩ። So ግዜ እቲ ዝዓበየ ብልጫ እዩ። So ነቲ ግዜ ንክትገብሮ እንታይ እዩ ንክትጅምሮ? Start early፣ ብኣግኡ ጀምር። So ብስሩዕ ወፍሪ ዝግበር ንእሽቶ ገንዘብ፣ ንእሽቶ ገንዘብ እየ ዝብል ዘለኹ ኣነ። ዓብዪ ገንዘብ እውን ኣይብልን እየ ሎማዓንቲ ንክገርምኩም። ኣዝዩ ንእሽተይ ገንዘብ ኢና ክንዛረብ ብዛዕባ ንእሽተይ ገንዘብ። ኤግዛምፕል 200 ቅርሺ ንስኻ ኣብ ወርሒ፣ 200 ቅርሺ ኣብ ወርሒ ወይ ከዓ 2400 ኣብ ዓመት። ሲምፕል። እዚኣ ክትሕዝዋ ከርእየኩም እየ መወዳእታ ካልኩሌሽን። ንነዊሕ ዓመታት እንድሕር ኬድካ፣ ክሳብ 45 ዓመት እንድሕር ኬድካ፣ ወዲ 20 ኮንካ ጀሚርካዮ፣ ወዲ 20 ኮንካ ጥሮታ ወዲ 65 ክትወፅእ ኢኻ ንብሎ። ን45 ዓመት እንድሕር ኬድካ 2.1 ሚልዮን፣ 2.1 M with M። ሲምፕል፣ ኣይወሰካ ወላ ሓንቲ ከይገበርካ 200 ቅርሺ ጥራሕ ወሲድካ በቃ ኢንቨስት ጌርካ። So እታ ግዜ ረኣይዋ፣ እታ 200 ቅርሺ ወይ ከዓ 2400 ንዓመት ኦልሞስት 108,000 ሚእትን ገለን እያ ኣብቲ ካልኩሌሽን ክሪኣ። እዚ ሚእትን ገለን ሽሕ ሲ ናብ 2.1 ሚልዮን ከምፃልካ ይኽእልን። እዚ ከዓ ፕሩፍ እዩ። ካይትወፁ እስካብ መወዳእታ ረኣይዋ፣ ከርእየኩም እዩ how proof it። So ብኣግኡ ጀምር እያ ማለት እዩ። Then the result will be this። ኣብ መወዳእታ ሌክቸር ከርእየኩም። ኦኬ፣ ከም ካልኣይ ነጥቢ መሰረታዊ ነገራት ክንፈልጦም ኣለና ኣሕዋት። ብዛዕባ ኢንቨስት እንድሕር ንዛረብ ኣለና እቲ መሰረታዊ ነገራት ክንፈልጦም ኣለና። So ሸር ምባል ኣይትሕመቑ። እቶም መሰረታዊ ዝበሃሉ እንታይ እዮም? ቅድሚ ወፍሪ ምጅማርካ፣ ኦኬ፣ ግዜ ገዳሲ ኢና ኣለና፣ ብንእሽተይ ክጅምር ኣለኒ ኢልና ኣለና። ቅድሚ ወፍሪ ምጅመርካ እቲ መሰረታዊ ክትመሃሮ ዘለካ ነቲ ነገር ከዓ ክትፈልጥ ኣለካ። Number one እንታይ? Educated yourself is the main investment። ንነብስኻ ምምሃር እቲ ቀዳማይ ኢንቨስትመንት እዩ። ኦኬ፣ ኣብነት ንምንታይ ኮሌጅ ትኸይድ 4 ዓመት? ንምንታይ ማስተር ትኸይድ another like 2 years, 6 years ማለት እዩ? ኢንካምካ ንውስኽ፣ ራይት? ኣብ 4 ዓመት ዲግሪ እንድሕር ለሰይ ንስኻ ንሰዓት 50 ቅርሺ ትኽፈል ነርካ፣ ማስተር ድሕር ጌርካ ኦልሞስት ትከውን እያ፣ ዲፐንድ ማለት ዓይነታት ጆብ ይፈላለዩ። ኣናዘር 10 ኣወርስ ኣከባቢ ትውስኸልካ ናይ 60 ቅርሺ። Yes, you educate yourself, right? ትምህርቲ ስለተምሃርካ ኢንካምካ ክዓቢ እዩ፣ ካልእ ካልእ ሓንጎልካ ክሰፊሕ፣ ብዙሕ ኢና ኤዱኬሽን በይኑ ይግደፎ ማለት። ስለዚ ንሕና እንታይ ኣብዚኣ እንታይ ኢና ዘላ ግን ንነብስኻ እንድሕር ቀዳማይ ምሂርካ እቲ ቤዚክ መሰረታዊ ብዛዕባ ናይ ኢንቨስትመንት ቀንዲ እዩ ማለት እዩ። ፋንዳሜንታል ኣናላይስ ወይ ከዓ ፋንዳሜንታል ኢንቨስትመንት ብዛዕባ እዚ እውን ርኢና ኣለና። ገለ ክፋል ናይ ፋይናንሻል ስቴትመንትስ ርኢና ኣለና። ኣብቲ ዩቱብ ተመለስኩም ራእዩ ኣሕዋት። So ካልእ ኣብ ዲፈረንት ኣብ ዝተፈላለየ ነገራት ከተዋፍር ፈትን። ምክንያቱ ክትፈልጦም ፈትን። ስታክ እንታይ እዩ? ቦንድ እንታይ እዩ? ሪል እስቴት እንታይ እዩ? ሚቹዋል ፋንድ እንታይ እዩ? ETF እንታይ እዩ? ከመይ ጌርካ ከ ነገራት እንድሕር ኣጋጢሙካ ሪስክ ማናጅመንት ከመይ ጌርካ ትከላኸሎ? እዚኦም እንድሕር ክትመሃሮም ክኢልካ፣ ስታክ ኦልሬዲ ፈሊጥኩም ኣለኹም። ቦንዲ ኦኬ ክንገልፆ ኢና፣ ቦንዲ እውን ድሓን። ሪል እስቴት እውን ዳርጋ ፈሊጥኩም ኣለኹም ተማሂሩ ዝኾነ ሰብ። So ሚቹዋል ፋንድ እውን ዳርጋ ፈሊጥኩም ኣለኹም፣ ኢንደክስ ማለት እዩ ንበሎ ንኣብነት። ETF እውን ዳርጋ ፈሊጥኩም ኣለኹም። ግን ሞር ፕራክቲስ ክንገብሮ ኢና፣ ፀገም ዝበሃል የለን። So ናይዚኦም እንድሕር ፈሊጥካ ሓደ ቤዚክ እንታይ እዩ ስታክ፣ እንታይ እዩ ቦንድ፣ እንታይ እዩ ሪል ስቴት፣ እንታይ እዩ ሚቹዋል ፋንድ፣ እንታይ እዩ ETF እንድሕር ፈሊጥካ፣ ወይ እውን እንታይ እዩ ከዓ ቢዝነስ እንድሕር ፈሊጥካ ከዓ ሓደ መሰረታዊ እዩ ማለት እዩ። ኦኬ፣ ቁፅሪ 3 ንፁር ሸቶታት ኣቐምጥ። Your goal፣ ናትካ ጎል እንታይ እዩ? ንስኻ ኣብ ንእስነትካ ኢኻ ጀሚርካ ዘለኻ፣ ወዲ 20 ዓመት ኢኻ ንበሎ፣ ወዲ 20 ዓመት እንከይድና ጎል ዕላማኻ እንታይ እዩ? እቲ ዕላማኻ ዋል ገንዘብ ኣኪብካ ንቤት ትምህርቲ ዝኾነካ መኽፈሊ ድዩ? መኪና ክትገዝእ ድኻ? ዋላስ ገዛ ንክትገዝእ ድኻ? ወይ ከዓ ፋይናንሻል ፍሪዶም ድኻ ትደሊ? ወይ ከዓ ንሪታየርመንት ንጥሮታኻ ኢኻ ትደሊ? So mostly ኣብዚ ኢና ክንርኢ ዕድል ንሕና ሕጂ ኣብቲ ፋይናንሻል ፍሪዶም ዝበሃል ገንዘብ ክህልወካ፣ ገንዘብ ምስ ኣእተውካ you are free to go። ወዲ 20 ዓመት እንድሕር ጀሚርካ ን20 ዓመት እንድሕር ኢንቨስት ጌርካ ካብ you don't need it። ወዲ 40 ዓመት ምስ ኮንካ ጥሮታ ክትወፅእ ትኽእል ኢኻ። You don't have to ወዲ 65 ዓመት ዘፅንሕ ነገር ምንም የብልካን። ወዲ 40 ምስ ኮንካ ጥሮታ ክትከውን ትኽእል ኢኻ። ክንዳይ ምስ ኮንካ ብንእስካ እንድሕር ጀሚርካዮ። ምክንያቱ ናይ 20 ዓመት ኢንቨስትመንት ናትካ፣ ናይ 20 ዓመት ተመክሮ ናትካ like millions of millions of ናይ like 3 to 4 million ክህልወካ ከም ዝኽእል ኣብቲ ስፐሲፊክ እንታይ ዓይነት ኢንቨስትመንት ከም ትገብር ጥራሕ ክትጥንቀቕ ኣለካ ማለት እዩ። 3 4 ሚሊዮን ድሕር ኣሊካ ወዲ 40 ኮንካ you don't need it። So ንሱ ዋፍሮ፣ ንሱ just ኣብሎ ጥራሕ ኮፈል enjoy ግበሮ። That's a life። If you want to get more, go more to be a billionaire or like multi-millionaires ማለት እዩ። So እቲ ቀንዲ ንኮሌጅ ነው ንቤት ትምህርቲ ክኾነኒ እንድሕር ትሓስብ ኮንካ ንእሽተይ ገንዘብ ዘድልየ በዚ ክመሃር እየ፣ like PhD ዲግሪ ክገብር እየ፣ PhD ዲግሪ 100 250 ኮስት ክገብረኒ ነዚ ዝኸውን ከድልየኒ መኪና ናይስ ዝኾነት መኪና ናይ 40 ናይ 80 ናይ 100 ሽሕ ገዚአ ከድልየኒ። Okay, go ahead ኢንቨስት ግበር። ፅቡቅ ገዛ ናይ ሚሊዮን ናይ 1.1 1.5 ገዚአ። Okay, go ahead ኢንቨስት ግበር። ፋይናንሻል ፍሪደም እዩ ዘድልየኒ እንድሕር ኢልካ ዓጢቅካ ግን እዚ ኩሉ ዝበሃል ኣብ መንጎኻ ዘሎ እዩ። ብዙሕ ነዚ እንታይ ክትገብሮ ኢኻ? ክትጥንቀቀሉ ኢኻ ማለት እዩ። Cannot be እንታይ እዩ ዝብለና ኣብዚ ሊያብሊቲ ወይ ከዓ ገንዘብ ካብ ጅባኻ ዝወስድ ነገር ኣይክትገዝእን ኢኻ። ክትጥንቀቕ ኢኻ። ነታ ፋይናንሻል ፍሪደም ኢኻ ትደልያ ዘለኻ ንስኻ፣ ለውጢ ናይ ገንዘብ ኢኻ ትደሊ ዘለኻ። ድሕሪኡ እታ ሪታየርመንት ንስኻ ክትመፅእ እያ ባዕላ ከላ ማለት እዩ። ቁፅሪ 4። So ቁፅሪ 4 ሓደጋ ምርዳእ። እቲ like ሃርጋፍ ክትከውን የብልካን። You have to understand the risk። ሪስክ እውን ከጋጥመካ ይኽእል እዩ። ሪስክ ክብል ከሎ ከዓኒ ኣበይናይ ኢንቨስትመንት ትግበር? ንስኻ መንእሰይ ኢኻ። መንእሰይ ክሳብ ዝኾንካ ሃይ ሪስክ እውን እንተወሰድካ ፀገም ዝበሃል የብሉን። ገንዘብ ሉዝ ክትገብር ትኽእል ዶ? Yes፣ ግን ክትርድኦ ኣለካ። እቲ ሪስክ ዝበሃል ጀነራሊ እንድሕር ዝለዓለ ሪተርን like ወለድ ዝለዓለ 20 ፐርሰንት፣ 20 ፐርሰንት፣ 20 ካብ ሚእቲ ወለድ ተመላሲ ክረክብ እዩ ገንዘበይ እንድሕር ትብል ኣሊኻ ንስኻ ኣብቲ ሃይ ሪስክ ዘለዎ ኢኻ ክትከይድ። ኣብቲ ዝለዓለ ሪስክ ዘለዎ፣ ኩሉ ሻዕ ዝለዓለ ሪስክ ዘለዎ ዝለዓለ ወለድ ወይ ከዓ ተመላሲ ገንዘብ ኣለዎ፣ rate of return ናባኻ ማለት እዩ። እቲ ዝተሓተ ሪስክ ዘለዎ ከዓ ዝተሓተ ተመላሲ ገንዘብ ናባኻ ኣለዎ። Let's say 10 ፐርሰንት ኣለካ ማለት on average። ኣነ ግን ኣብዚኣ ፎካስ ዝገብር ኣብዛ 10 ፐርሰንት mostly ኣብኡ እቲ ኢንደክስ and ETF ስለ ዝኸይድ ማለት እዩ። So ሃይ ሪስክ ኣነ ክኸይደ ደስ በለ። Okay, yeah, you can go that። እቲ ሃይ ሪስክ ክትከይድ ትኽእል ኢኻ፣ ምክንያቱ ዳይቨርሲፋይ ክትገብር ትኽእል ኢኻ። ግን ክንደይ ዓይነት ናብ ክንደይ ዓይነት ስታክ ኢኻ ትኸይድ? ሃይ ሪስክ ኢንዲቪጁዋል ስታክ ክትገዝእ ኢኻ? No፣ ኣብ ተስላ ቦል ክዋፈር ኣነ ትብለኒ እንድሕር ኮንካ don't go all your money ናብኡ ማለት እዩ። Make sure ኣብቲ ሎው ሪስክ ኺድ። ኣብቲ ሎው ሪስክ እንድሕር እንዳኸድካ ከለኻ so ንሱ ኣይቅየርን እዩ፣ ገንዘብ ጥራሕ እዩ ዝገብር over the time ማለት እዩ። So ነቲ ሪስክ ክትርድኦ ኣለካ። ክትሕዝዋ ኣብዚኣ ነጥቢ ደሊ እንታይ መሲልኩም? ኣብ ኢንዲቪጁዋል ስታክ ኣብ ውልቀ ካምፓኒታት እንድሕር ወፍሪ ክትገብር ደሊኻ of course ብዙሕ ተመላሲ ኣለወን፣ ሃይ ተመላሲ ኣለወን። ግን ኣብአን ሪስክ ኢኻ ትወስድ ዘለኻ። ነታ ሪስክ፣ ሪስክ ማናጅመንት ክህልወካ ኣሎ፣ ክትርድኦ ኣለካ። ነቲ ማርኬት ከተንብብ ኣለካ። እንታይ እየን ዘፍርያ፣ ምስ መን ይወዳደራ። ኣብ ዝሓለፈ ቪድዮ ርኢና ነርና ኢና። ብሉ ነቲ ኢንዲኬተርስ ናይቲ ማርኬት እንዳፅናዕካ ክትከይድ ክትክእል ኣለካ። ሕጂ ንስኻ ግን ወዲ 20 ኢኻ፣ ስሎው ሙቭ ኢኻ ትሰርሓ ዘለኻ፣ ክሰርሓ ኢኻ፣ ትምህርቲ እንደሊካ ትመሃር ኣለኻ። So ኣብኡ ትኸደሉ ግዜ ኣይኮነን፣ ግን ክኸይደ ተልካ ከዓ ፀገም ኣይኮነን። It's just try and error። እንተኸሰርካ ከዓ ተማሂርካ ካብኡ ትመፅእ። ቁፅሪ 5 ከም ወይ ዝበልና ኣብ ዝተፈላለየ ክትገብሮ ፈትን። ሃይ ሪስክ እንድሕር ኣለካ ኮይኑ፣ ኣብ ሃይ ሪስክ እንድሕር ኣለካ ኮይኑ ኣብ ሎው ሪስክ ከዓ ክህልወካ እዩ። ሎው ሪስክ ኤንድ ሃይ ሪስክ ክብል ከለኹ እቲ ሃይ ሪስክ ማለት ሃይ ሪተርን ዘእቱ ኮይኑ፣ እንደገና ሎው ሪስክ ከዓ እቲ ሎወር ሪስክ ዘለዎ ኮይኑ ማለት እዩ። ሕጂ ኣብ ብዙሕ ነገር ክትከይድ ትኽእል ኢኻ ማለት ዋጋ ዕዳጋ ምስ ገንዘብካ ክትገብሮ የብልካን፣ ክትጥንቀቕ ኣለካ። ሞስትሊ ኣብዚ ክትጥንቀቕ ኣለካ። ርሂፅካ ዘምፅኻዮ፣ ሰሪሕካ ዘምፅኻዮ። ምክንያቱ ወዲ 20 ኢኻ፣ ወዲ 21፣ ወዲ 25 ስጋ ወዲ 30 ኢኻ ንበልካ ንስኻ ማለት እዩ። ሶ እቲ ተምፅኦ ገንዘብ እውን ብዙሕ ኢንካም እውን የብልካ፣ ብዙሕ ኣታዊ እውን ኣይክህልወካን እዩ። ኣብ ትምህርቲ ዘለኻ፣ ኣብ ቁጠባኻ ተዕብየሉ ዘለኻ ደረጃታት እዩ ብሰዓት እዚ። ካብ ወዲ 30 ዓመት ንላዕሊ እንድሕር ኮንካስ ምናልባት ዲግሪ ኣለካ፣ ማስተር ኣለካ፣ ተማሂርካ ክትኮን ትኽእል ኢኻ፣ ወዲእካ ክትኮን ትኽእል ኢኻ። ዩ ኖው 25፣ ወዲ 25 ክትውድኦ ትኽእል ኢኻ ንኩሉ። ግን ጀስት ናይ ስራሕ ምድላይ፣ ናይ ስራሕ ምርካብ፣ እንደገና ነብስኻ ሲቹዌት ንምግባር ቁሩብ ኢንካምካ ክውሕድ ይኽእል እዩ። ሶ ኣብ ዝተፈላለየ ኢንቨስት ክትገብር ኣገዳሲ እዩ። እዚኦም ክትፈልጦም ብጣዕሚ ኣገዳሲ እዩ። እዚኦም ነገራት ኣብዚኦም ንብላ ዘለና ኢንደክስ፣ ETF፣ ሚቹዋል ፋንድ፣ ሪል እስቴት፣ ኣብዚ መቐረት ኣሎ። ኣብዚ ብጣዕሚ መቐረት እዩ ዘሎ። ናብዚኣ ግን በቲ ስታክ ጀሚርካ ናብዚኣ ክትመፃ ደስ ይብለና ኣነ። ምክንያቱ እዚኣ ቁርብ ልል ሪስፖንሲቢሊቲ ኤንድ ሓላፍነት ኣለዋ ማለት እዩ። ማናጅመንት ናትካ እውን ኣለዋ። ሶ ክሪፕቶ our future money ሪስክ ኣለዎ ዶ? This is high risk። ንኣብነት ሃይ ሪስክ እዩ ክሪፕቶ፣ ራይት? ግን don't go like 50%፣ 50 ካብ ሚእቲ ገንዘብካ ኣይትኸይድ። 20 ካብ ሚእቲ ኣብ ክሪፕቶ እንድሕር ትኸይድ ኣሊኻ that's fine። Let's say to me እተን 100 ካብ ሚእቲ ንበለን፣ እተን ገንዘብ ተዋፍረን፣ let's say ኣብ ወርሒ 1000 ቅርሺ ከተዋፍር ንበለን፣ 200 ቅርሺ ካብተን 1000 ቅርሺ ናብ ክሪፕቶ እንድሕር ከይደን፣ እተን 800 ካብተን 1000 ቅርሺ ማለት 80%፣ እዚ 20% ተደሊኹም ብፐርሰንት ክትሕዞ፣ እቲአን ከዓ ናብ ስታክ እንድሕር ከይደን፣ ስታክ ክብል ከለኹ ግን ኢንደክስ፣ ሚቹዋል፣ ዋትኤቨር ኣብዚ ኩሉ ሕውስዋስ ማለት እዩ። ሶ እዚኣ ክሪፕቶ ብጣዕሚ ኣብ ፊቸር ማኒ ክሳብ ዝኾነት ክትጠቕመካ እያ። ንስኻ ኣብ ዘለኻዮ ዕድመ 10 ይርስ ድዩ ክወስድ፣ 20 ዓመት ድዩ ክወስድ፣ እንታይ እዩ ክመፅእ፣ ናብዚ ከም ዝመፅእ ፍለጡ። ትሪእዎ ኣለኹም so far ብሪክስ ዝብል ኣኼባታት ካልእ ካልእ ዝግበር ነቲ ዶላር ሪዘርቭ ንምውዳቕ ብዙሕ ነገር ስለ ዘለዉ ማለት እዩ። ሪኢኹም ኣለኹም so far። So focus, open your eyes። እዚኣ ክሪፕቶ ንሓንቲ ቢትኮይን ክንደይ ነይራ? 69,000 በፂሓ ነይራ፣ ትዝክሩዋ ትኾንኩም። ሕጂ I know 26,000 ኣላ። Still it's a lot of money። So ፊቸራ እንድሕር ናይ ክሪፕቶ ኣርእየኩም እዚ ክልዕል እዩ ትግምቱ ማለት እዩ። ማርኬት ምስ ተቐየረ ብሕልፊ እቲ ናይ እምነት ናይ ዶላር እንድሕር ዝወድቕ ኣልዩ፣ ኦፍ ኮርስ እምነት ናይ ዶላር ከዓ ብዙሕ ተፃብኦታት ኣለዎ። ሕጂ ብዚ ግዜ እዚ ክልተ ነገር መን ተፃብኦ ኣለዎ ንዶላር? ሓደ ኣሜሪካ ናይ ባዕላ ዘለዋ ዕዳ ተፃብኦ የጋጥም ኣሎ። ካልኣይ ብሪክስ፣ እዘን ብሪክስ ዝበሃላ ሃገራት ተፃብኦ ይገብረላ ኣለዋ። So እዚ ዓብዪ ፅልዋ እዩ ንዶላር። እንድሕር ዶላር ክትወድቕ ክኢላ it's gonna be, I don't know, either ናብ ክሪፕቶ እዩ ክመፅእ ዝኽእል፣ ናብ ካልእ ዓለማዊ ክመፅእ ኣይክእልን እምበር ናይ ቻይና ወይ ከዓ ናይ ራሻ ገንዘብ ጌርና ክንጥቀም ክብድ ክብድ እዩ። I don't think so። It's gonna be politically hard እዩ ማለት እዩ። ኣብዚ ሕጂ እንታይ ዘለኹ just look all over as a መንእሰይ ኮንካ ማለት እዩ። እዚ ክኸብደካ ክእል እዩ። ምኽባድ ኣይኮነን ክኸብደካ፣ ግን ቁሩብ ክትፀንሕ ትኽእል ኢኻ ነዚ። ኣብዚ number one and number three ግን ክትዋፈር ናይ ግድን ኣለካ። እቲ ናትካ ፖርቶፊሊዮ ሲ don't just be one። At least ኩሉ ሻዕ ኢንቨስትመንትኻ እንታይ እዩ ዝብል ኣነ፣ ሰለስተ ታይፕስ ብውሕድ ክህልወካ ኣለዎ። ብውሕድ ተነፊዕካ ቢዝነስ ናይ ባዕልኻ፣ ድሕሪኡ ስታክ ወይ ከዓ ስታክ ኢንደክስ ኩሉ ብሓደ ማለት እዩ። ስታክ ኢንደክስ ሚቹዋል ብሓደ፣ ድሕሪኡ ናምበር ስሪ ከዓ ክሪፕቶ። ኣብዚ ሰለስቲኡ እንድሕር ክትወፍር ክኢልካ፣ ሶሪ፣ ናምበር ስሪ፣ ናምበር ፎር ከዓ ሪል ኤስቴት። ካብዚ ብውሕድ ኣትሊስት ሰለስተ እንድሕር ኣብ ሰለስተ ተዋፊርካ ኣለካ ፅቡቅ። ቢዝነስ ተዘይብልካ ግደፎ ደሓን። ኣብዚ ሰለስተ ክትውንኖ ትኽእል ኢኻ፣ ፀገም ዝበሃል የብሉ፣ ገንዘብ ኣይሓተካን እዩ። ቢዝነስ ሜይቢ ብዙሕ ገንዘብ ክሓተካ ይኽእል እዩ ብዛዕባ ቢዝነስ ማለት እዩ። ኣብዚ ሰለስተ ግን ንስታክሲ ዋላ ብ100 ቅርሺ ክትጅምራ ትኽእል ኢኻ። ንክሪፕቶ ከዓ ዋላ ብ200 ቅርሺ ክትጅምራ ትኽእል ኢኻ። ንሪል ኤስቴት ከዓ እንድሕር ሓንቲ ንእሽተይ ገዛ ክትገዝእ ደሊኻ just 3.5% FHA ሎን ጌርካ ክትጅምራ ትኽእል ኢኻ። 3.4፣ 3.5 ዳውን ፔመንት እየ ዘለኹ። ሜይቢ ናይ 10,000 ዶላር ዳውን ፔመንት ጌርካ ሓንቲ ንእሽተይ ገዛ ናይ 300,000 ክትገዝእ ትኽእል ኢኻ፣ ናይ 400,000። Very easy። as long as your credit score and also your income is growing up ማለት እዩ። I know ንውሕ ክብል እዩ ሌክቸራት ኣሕዋት፣ ዋላ ገሊእኩም ኣማሪርኩም ፅሙቕ ኣቢልካ እንድሕፅር ኣቢልካ ሃበና ትብሎ። እዚ ሕጂ ኣነ ዘፅምቐሉ ይኮንኩን ኣብዚ ሰዓት እዚ፣ ምክንያቱ እዚ ቁሩብ ሓደ ሓደ ሜይን ዝበሃል ንውሕ ዝበለ ስፍሕ ዝበለ ምስ መሃርኩ እየ ድሕሪኡ ናብዚ ብሬክዳውን በብሓደ ክንመፀ ንኽእል ማለት እዩ። ሕጂ ብሕጂ ዝመፅእ ናይ ክሬዲት ስኮር ኣሎ፣ ናይ ሪል ስቴት ኣሎ፣ መዓት ነዊሕ ይኸውን ማለት እዩ። ብቐሊሉ ክትጅምረሉ ትኽእል። በቃ start with simple፣ ብጣዕሚ ቀሊል። ኣነ ወዲ 20 ዓመት እየ ዝዛረብ ዘለኹ፣ ካብ 20 ስጋብ 30 ዓመት ማለት እዩ፣ youngest generations። ብቐሊሉ ክትጅምረሉ ትኽእል እየ ዝዛረብ ዘለኹ። ብቐሊሉ ክትጅምረሉ ትኽእል low cost ዝኾነ like low cost index fund፣ ብዝያዳ ኣብዚ index fund ኣብ US እንድሕር ኣሊኻ S&P 500። ስለምንታይ ኩሉ ሻዕ S&P ዝፈትዎ መሲልኩም? S&P is easy። እንደገና ሓንሳብ ምስ ኣእተኻዮ ናብኣ ስቕ ኢልካ ካብ ኣካውንትኻ እንድሕር ስታርት ጌርካ ከድካ፣ እንታይ በሉ ዜና፣ እንታይ ይኹን ማርኬት፣ እንታይ የብል ኣይግደሰልካ። On average ክሳብ 11% ከርእየኩም እየ። ናይ 50 ዓመት ሪተርንስ ክሳብ 11% ተመላሲ እየ። ሰርች ገይረ ከርእየኩም እየ። You gonna surprise ኣሕዋት። ኣብዚ እዚ S&P ኣብ US ጥራሕ ትጥቀመሉ። S&P ETF ግን ኣብ ኩሉ all the world ኣሎ። ኣብ ኤውሮጳ ሃሉ፣ ኣብ ካልእ ሃሉ ኣለካ ማለት እዩ። Just ስም ይቕይር፣ ኔም ይቕይር ማለት እዩ። ወላ ካልእ የለን። እንደገና ኸ ናይ ባዕልኻ ኸ ኢንዴክስ ከዓ ክሬት ትገብር ትኽእል። So ብኤውሮጳ ንኣብነት you can use Trading 101 ክትጥቀም ትኽእል ኢኻ። ብ US ኻ M1 Finance ትጥቀም ትኽእል ኢኻ። ናይ ባዕልኻ ኢንዴክስ ክንደይ ኣለኻ ክሳብ 100 ካምፓኒታት ብሓንሳብ ትገብረን። እዚ S&P 500 ማለት 500 ካምፓኒታት ብሓንሳብ ኮይነን፣ ሓንቲ እንድሕር ካብተን ካምፓኒታት ዝወደቐት ተልያ ብሕጊ ካብተን ካምፓኒ ባዕሎም የውፅዋ። So ሽግር የለን። ናብ ኣዋፊርካየን ዝነበርካ ገንዘብ maybe 0.001 ክኾና ይኽእላ ንዕሽር ሰጎን ንሰን ጥራሕ ይንጠፋእ ዘኽእል እምበር፣ ብሓፈሽኡ እቲ the highest ዝሓዞ በዓል ቴስላ፣ ጉግል፣ ካልእ ካልእ፣ ማይክሮሶፍት ወር እሰን እየን እቲ the highest ፐርሰንት ዘለዎ ማለት እዩ። ሽግር የብልካ። እሰን እንድሕር ክወድቃ ክኢለን ማ ዓለም ተገልቢጡ እዩ ማለት እዩ። So ባዕለን እንተዘለይካ ንስኻ 10 ትገብረሉ እውን ኣሎ። ከም ወይ ዝበልኩ ኣብ ኤውሮጳ ተሊኻ Trading 101 መምህር ብርሃነ ገይርዎ ኣሎ። ኣብ US ኻ M1 Finance ኣነ ገይረ ኣለኹ፣ ኣብቲ ናይ ፊደል ፋይናንስ ተሪኢኹሞ ማለት እዩ። So you can create ዘድለየኻ ክትመርፅ ትኽእል ኢኻ ማለት እዩ። So low cost ዝኾነ ኢንዴክስ ግበር፣ ETF ግበር። Very easy ንክትጅምሮ፣ ንክትርድኦ እውን ብጣዕሚ ቀሊል እዩ ኣሕዋት። ብጣዕሚ ኣየድልየካን እቲ ፋንዳሜንታል ኣናሊስት፣ ኣየድልየካን ፋይናንሻል ናተን፣ ኣየድልየካን። You don't need it። ኤርኒንግ ገይረ እንዶ ኳርተር ዶ ገለ ዶ ብዙሕ ዜና ንሕና ንሰምዖ ነብሎ። You don't need it። ንሕና ንግደድና፣ ምክንያቱ as ኣብቲ ዓውዲ እንድሕር ኣሊኻ you gotta just follow እቲ ትምህርቲ ክትፈልጦ ኣለካ ማለት እዩ። So ንስኻ ንኡስኻ ዘለኻ እንጆይ ኣለካ፣ ላይፍ ኣለካ፣ ብዙሕ ሓላፍነት ኣለካ። I know ብዙሕ ነገር እውን ኣሎ ማለት እዩ ትገብሮ ዘለካ ኣብዚ ጉዳይ ማለት እዩ። ስለዚ simple let go money ካብ ኣካውንትኻ 200 ቅርሺ ጥራይ ይኽድ ካብ ኣካውንትኻ። ተነፊዕካ ካብኡ ንላዕሊ ተጌርካ ኢኻ ዝበለፀ። Then ሽዑ you can just easy be a millionaire። ክንዳይ ምስ ኮንካ ሲ ወዲ 20 ተጀሚርካ ያስ ክንዳይ፣ ኣነ ወዲ 40 ዓመት ክንዳይ ምስ ኮንካ ኣብ ሕድ ቁርብ ኣቢለላ ኣለኹ ቁፅሪ ከም ናይ ጓል ገይረያ ውስኽ ኣብላ ድሓን ካብ 40 ክንዳይ ምስ ኮንካስ you gotta be a millionaire። So ትዑ ዝገብሮ ዘለካ ቃልሲ ምስ ወፀኻ then we have to create our back home, right? ንሕና ዘድልየና ኮ ዓድና ሓደ ዓብዪ ነገር ክንፈጥር እዩ። Already economically style ካልእ ካልእ ንምሃር ኣለና። So ነቲ ብዓድና ዘሎ ነገር ከዓ ክንፈጥሮ ኢና። ምስ ክንፈጥሮ መን እዩ? ኣነ እንድሕር 500,000 ሒዘ ከይደ፣ ንስኻ እንድሕር 500,000 ከይድካ፣ እቲ ሓደ ካባይ ዝነፍዕ 1 ሚልዮን ሒዙ እንድሕር ከይዱ፣ that's the build። እቲ ኢኮኖሚክስ ማለት ከመይ ገይራ ሓንቲ ሃገር ናብ ኢኮኖሚ ለውጢ ትብል ስትራክቸር ሌክቸርስ የዳልዋ ኣለኹ። By the way ድሕና ብኡ ክንሪኦ ኢና። ማለት ሓንቲ ድኻ ሃገር ሲ እንታይ እያ ክትገብር ዘላ ኢኮኖሚካሊ ላዕሊ ክትከውን እንድሕር ኮይና። So go easy index fund ETF። So mostly you don't need to fundamental analysis ማለት የድልየካ እዩ፣ ክትፈልጦ ኣለካ፣ ፅቡቅ እዩ፣ ግን you just you don't have to worry ብዛዕባ ማለት እዩ። So ልዑል ክፍሊት ኣወግድ፣ avoid high fees። ንምንታይ ኣብ ዘለኹ ኣብቶም ብሮኬጅ ኣካውንት፣ እቶም ትኸፍቶም ኣካውንት ከምኡ እየ ዝበልና፣ ባንክኻ ኣላ ኣብዚኣ ብሮኬጅ ኣካውንት ክትከፍት ኢኻ። ኣብቶም ብሮኬጅ ኣካውንት ምስ ከፈትካ ኢኻ ኢንቨስት ትገብር ማለት። ብዛዕባ ስታክ እየ ዝዛረብ ዘለኹ ሓታ ኣብዚኣ። ሞስትሊ እዚ ሌክቸር ዘሎ ሪል ስቴት ትንክፍ ኣቢለ ኣይፈልጥን እየ፣ ካልእ እውን ኣይተንከፍኩን። ብዛዕባ ስታክ እየ ሞስትሊ ፎካስ ዘሎ ማለት እዩ። እዚ ብሮኬጅ ኣካውንት ምስ ከፈትካ ሃይ ፊ ዝገብራ እንድሕር ካምፓኒ ልየን ተጠንቅቐለን። ምክንያቱ ኣብነት ራይ እቲ ኢንዴክስ ፋንድስ ኮሚሽን ፍሪ ETF ተጠቐም። ኮሚሽን ፍሪ ዝብል ኣለካ፣ እቲ ኮሚሽን ፍሪ ዝኾነ ETF ተጠቐም። ኣብነት ራይ እንድሕር ሓንቲ ኣዋፊርካ ወይ ከም ወያ ዝበልና S&P፣ ብዙሕ ኣብነት ትጥቀሚ። ኢንዲቪጁዋል እንድሕር ከይደ ከዓ ተስላ ጥራሕ ይጥቀም፣ ንክልቲአን ስለ ዝፈቱ ማለት እዩ። ብዙሓት ኮምፕሌን ዝገበርኩም ኣለኹም፣ I'm sorry, I love them. S&P ሪተርን ድሕር 10% ይምለስ እዩ ዓመት ተልናዮ፣ ንስኻ ማናጅመንት ፊ እንድሕር 3% ኣለኒ ኢልካዮ፣ so 10 ዝጎደሉ 3፣ 7% እዩ ገንዘብካ ዝምለስ ዘሎ። So make sure, make sure, make sure management. So don't lose money. እስከ ፍሪ ኮሚሽን ፊ ባዕልኻ ክትገብሮ ትኽእል። ሓንሳብ ምምሃር እዩ ዘድልየካ። እዚ ሓንሳብ ሴት ኣፕ እንድሕር ጌርካዮ እታ ኣካውንት ባዕላ ዳይሬክትሊ ካብኣ ሲምፕል እያ ክትከይድ። ምንም ኣየብለካን፣ ምንም። ETF ጥራሕ ግበራ ማለት ኣውቶማቲክ ሴት ኣፕ ግበራ። ካብታ ባንክኻ፣ ካብዚኣ ባንክኻ ፐርሰናል እንድያ ናብዛ ባንክ ናቶም ክትከይድ ኣለዋ። ኣብታ ባንክ እዚኣ ኸ ናብቲ ብሮከጅ ኣካውንት ናብቲ ዕዳጋ ክትከይድ ኣለዋ። ባዕላ ስትሬት ከምዚኣ ጌራ ትኸይድ ማለት ሰለስተ ስቴፕ ሰጊራ። So እዚ ኣዝ ወዲ 20 መንእሰይ ስለ ዘሎ ጥራሕ ኢና ኣምፂናዮ ዘለና እምበር it's okay። ኢመርጀንሲ ፋንድ ክህልወካ ኣለዎ እንዲ ዘሎ ቅድሚ ናብ ወፍሪ ምእታውካ። ያንግ ራይት? ወዲ 20 ዓመት ኢኻ ንስኻ። ወዲ 20 ዓመት ሲ እንድሕር እቲ ንእሽተይ ሓወይ እንድሕር ከምዚ ተዋፊሩ ሲ ገለ እንድሕር ኣጋጢሙ ካብ ስርሑ ተሰጊ ካብ ገለ ሲ ናብ ሓዊ ክመፅእ ይኽእል እዩ። Very easy። ንምንታይ እዩ ዘድልየካ እቲ ኢመርጀንሲ? ቴክኒካሊ የድልየካ ዶ? የስ ከድልየካ ኣለዎ። መኪናኻ ክትባላሽ ትኽእል፣ ካልእ ካልእ ክትባላሽ ትኽእል። ሕጂ እንታይ ኢና ንብል ዘለና? ሞር ሓላፍነት የብልካን ንስኻ። ቆልዓ የብልካን፣ ስድራ የብልካን፣ ናይ ገዛ ዶ ናይ ቢል ዶ የብልካን። ንስኻ ሰለስተ ኣርባዕተ ሰብ ኢኻ ትነብር ዘለኻ፣ ምስ ተወሓደ ክልተ ሰብ ትነብር ኣለኻ፣ ወይ ምስ ስድራኻ ትነብር ኣለኻ፣ ወይ ኣብ ቤዝመንት ናይ ሓደ ሰብ 500,000 ቅርሺ 600 ከፊልካ ትነብር ኣለኻ። መንእሰይ ኢኻ። So ኣብዚ ሞር እንድሕር ተበሊፅካ ፎካስ እንድሕር ጌርካ that is the change of life. So ቅድሚ ንስኻ ስድራ ምስ ገበርካ፣ ሓዳር ምስ ገበርካ፣ ቆልዑ ምስ መፁ፣ ናይቲ ቆልዓ ናይ ሕክምንኡ ዶ ናይ ሜዲካሉ ዶ ናይ ገዛ ሞርጌጅ ኣለካ፣ ናይ መኪና ኣለካ፣ ናይ ሰበይቲ ኣሎ፣ ናይ ሰብኣይ ኣሎ። My God፣ ሕልፊ ሓዳር ምስ ገበርካ ሰበይቲ ምስ ሃለወትካ it's a lot of ውራይስ ስለ ዘለና ኣብዚ ጋ don't forget that ዙርያ ክትብለካ ኣብ ወርሒ ወርሒ። So እተን ኣብ ወርሒ ወርሒ እንድሕር ጥምቀታት ኣልዮ 2 ወርሒ 3 ወርሒ 300 ቅርሺ 300 ቅርሺ እንድሕር ትሓተካ ኣልያ እተን ኢንቨስት ክትገብረን ዝግብኣካ ገንዘብ እየን ማለት እዩ። So please make sure ሕጂ ትኸል ኩሉ ሴት ኣፕ ግበሮ፣ ተምሃር፣ ፍለጥ። ኣብዚ ሰዓት ምስ ናብራ ከቢድ ኣሕዋት። እዚ ምናልባት ናብራ ምስ ገበርካ ጥዑም እንድዩ፣ ናይ ክልተ ኢንካም ኣለካ ንስኻን ሰበይትኻን ወይ ቆልዑ ኩሉ ድንድዩ ጥዑም እዩ። ጥዑም ኣይኮነን ነብ ዘለኹ። It's very beautiful, I love it, I'm enjoying it። ዝኾነ ኢንጆይ ክገብሮ ኣለዎ፣ ግን I wish ኢኻ ትብል ኣቐዲመ ጀሚረ ተዝኾን፣ ኣቐዲመ ተማሂረ ተዝኾን። ስለምንታይ ዝኾነ ነገር ንትምህርቲ ንነዊሕ ትኸይድ ሓደ ኣይትገብርን፣ እሱ ተፅዕኖ ንምድሓን ማለት። So emergency fund ኣብ ዳርጋ ብግቡእ ክሳብ ናይ 6 ወርሒ ወፃኢታትካ ንኣብነት 2,000 እንድሕር ኮይኑ ኣብ ወርሒ ንስኻ ናይ 6 ወርሒ ይኸውን ገንዘብ ክትሕዝ ኣለካ እዩ። ቴክኒካሊ ብዓይኒ ፋይናንስ ክንደይ ክትሕዝ ኣለካ? 12,000 ኣከባቢ ክትሕዝ ኣለካ። ገለ ነገር እንተጋጠመካ እተን 12,000 ሲ ንሰን ንምንታይ ይኾናኻ? ነቲ ዘጋጠመካ ዕንቅፋት ወይ ካብ ስራሕ እንተወፂኻ ነተን 6 ወርሒ ክሽፍናልካ እየን ወፃኢታትካ፣ ወይ እውን መኪናኻ እንተበላሽኻ ካብኡ ጌርካ ክትሽፍንኻ፣ whatever ንዘጋጥመካ። ከም ዝሪኦ ዘለና እውን ያ ሓደ ይወፅእ፣ እቲ ሓደ በረኻ ይወፅእ፣ እቲ ሓደ በረኻ ይወፅእ፣ እቲ ሓደ ሓውኻ ይመፃካ፣ ካብኡ እንዳገበርካ ክትከይድ ትኽእል ኢኻ ማለት እዩ። ብዛዕባ እዚ ኣብቲ ናይ ባጀቲንግ ክላስ ፓርት 3 ረኣይዎ ኢኹም፣ ኣብ ሰንጠረጅ ጌርና ኣውፂና ኣለና። So ዋላ ገሊእኩም ሕቶ ንሕና ኣብ ዓዲ ኩሉ ሻዕ እና ንሰድድ፣ ያስ ኣብኡ 250 ቅርሺ ንወርሒ ናብ ዓዲ ከም ዝስደድ ኣእቲና ኣለና ኣብነት ማለት እዩ። ግን ኣበይ ትቕንስ? ናበይ ክሰድድ ከለኻ ካበይ ትቕንስ ማለት እዩ። ከድልየካ እዩ፣ ግን ቴክኒካሊ እዚ ብዙሕ ፎካስ ዘይገበርካሉ ኣዝያን ግዳ okay, whatever happens ኪድ እንዳ ሓውኻ እንዳ ሓፍትኻ ንግዚኡ ክሳብ ስራሕ ትረክብ እንድሕር ገለ ነገር ኣጋጢሙካ ማለት። So ናይ ሪስፖንሲቢሊቲ የብልካን ብድሕሪ ሲ ኣነ እንድሕር ካብ ስራሕ ተሰጊ ኣነ ንኣብነት ገዛ ኣለዉ፣ ቆልዑ ኣለዉ፣ እንታይ እዮም ክበልዑ ገለ መለ፣ ኣነ ግን I don't care። ኢንቨስተይ እንድሕር ሃይ ክትኸይ ኮይኑ that's okay, I don't care። ንምንታይ ይጠቕመካ እቲ ኢመርጀንሲ መሲልኩም? ገንዘብ ኣለካ ኣብቲ ኢንቨስትመንት፣ ንሱ ከተውፅኦ ትኽእል ኢኻ፣ ክሸጦ ትኽእል ኢኻ። ምናልባት ኣብ ዘይግዚኡ ንኸይትሸጦ እዩ። እቲ ማርኬት ንኣብነት ኣብ ሰዓት እዚ ክሸይጥ ኣይኮንካን ትህንደድ፣ ኣብ ሰዓት እዚ ከተእቱ ክትገዝእ ኢኻ ትግደድ፣ ምክንያቱ ሎው እዩ ዘሎ ማርኬት ማለት እዩ። ክሸይጥሲ ትርጉም የብሉን። So ንኽትሸጦ ንኸይትግደድ እያ እታ ቀንዲ ትከላኸለልካ እታ ገንዘብ እሳ ማለት እዩ። ንሰን በቃ ንኸስ ሓሞት ይሃለኻ ንዐንሲ ክሸጠን የብልካን። ንሰን ዝኸዳ ዝወፍራ ዘለዋ ማለት። ስሩዕ ዝኾነ ኣበርክቶ ክህልወካ ኣለዎ ማለት። ስሩዕ ኣበርክቶ ክብል ከለና regular contribution። ንስኻ እንታይ ኢና ክንሪኣ? ወርሓዊ ዝኸይድ ና ሕጂ ሎማዓንቲ እንታይ ክሪአኩም? ወርሓዊ ዝኸይድ 200 ቅርሺ ኢና ክሪአኩም። እታ ካልኩሌሽን እዚኣ ናብ 2.1 ሚልዮን ከመይ ገይራ ከም ትመፅእ ኣብ 45 ዓመት ማለት እዩ። ሲምፕል። ኣይ ኖው ክትውስኸሉ ትኽእል ኢኻ ኢንካምካ ምስ ወሰኸ። ኣነ ግን ጀስት ሲምፕል ኢና ንኸይድ ዘለና ሕጂ። እዛ ዲሲፕሊን እዚኣ እንድሕር ጌርካያ ብዘይ ምቁራፅ፣ እዚኣ እንድሕር ጌርካያ that's the left። እቲ ዶላር ኮስት ኣቨሬጅ ዝበሃል ጥቕሚ ኣለዎ ኣብዚ ማለት እዩ። ስእልካ ንስኻ እንታይ ኢኻ ትገብር ዘለኻ? ይማይ ውሕድ ገንዘብ ትገዝእ ኣለኻ፣ ግን you will have what? Quantity of shares ብዙሕ ክህልወካ እዩ። As long as እቲ ኳንቲቲ ኦፍ ናይቲ ሸር፣ ብዝሒ ናይቲ ሸርካ እንድሕር ዓብሊ፣ ዋላ ውሕድ ገንዘብ ይኽድ እምበር it's the best። ዋላ ማርኬት ተወደቐ ስልካ እታ 200 ጥራይ እትዋ። ሃይ ተኾነ ስቕልካ ጥራይ ኣይቋርፅ ኣይተእትዋ። ምክንያቱ ዕላማኻ እንታይ እዩ? ናይ 45 ዕላማኻ እዩ። ናይ 45 ዓመት እዩ ዕላማኻ ማለት እዩ። So regularly ወርሓዊ እንድሕር ኢንቨስት ትገብር ኮንካ that is the most, that is, it's good። ጥቕሚ ኣለዎ ነቲ ዶላር ኮስት ኣቨሬጅ ማለት እዩ። So stay informed, yes or no? እንድሕር somehow ኣብቲ ከምኡ ዝበልናዮ ኣብቲ ክሪፕቶ ኣብቲ ገለ ኢንዲቪጁዋል ተኣቱ እንድሕር ኮንካ stay informed። ኩልሻ ኣብ ዝኾነ ኢንቨስትመንት ኣላ stay informed። Stay informed ማለት እንታይ ኣሕዋት? ኒውስ፣ ንኣብነት ትማሊ ኒውስ ኣምፅየ ነይረ። ሰራሕተኛታት ናይ ዩኤስኤስ ኣንኤምፕሎይመንት ካብ 3.5 ናብ 3.8 ወሲኹ። ማርኬት እንታይ ገሩ? He's happy። ማርኬትና እንታይ ገሩ? ግሪን ኮይኑ ወሲኹ። ስለምንታይ? ምክንያቱ as long as unemployment እንድሕር በፂሑ እቶም ፌደራልስ እቲ ሃይክ ዝገብርዎ ዘለዉ ጠጠው ከብሎ ኢሉ ማርኬት ተሓጒሱ እዩ ናብኡ ከይዱ። So እንታይ ኮይኑ ሽዑ ማርኬትና ኦልሞስት 94.5 ዲ ፖይንት ገለ ፐርሰንት ኣብ ዝመፅእ መስከረም ዕለት 20 ፌደራልስ ኢንተረስት ኣይውስኹን እዮም፣ ነቲ ማርኬት ኣይቕንዝዎን እዮም፣ ኣኺልዎም እዩ፣ ወዲኡ ይብሉና ኣለዉ። So እዚ ዜና እዚ ኣገዳሲ እዩ። So እንታይ ኢኻ ትገብር ሽዑ? ከምኡ እንድሕር ክመፅእ ኮይዱ ዋል ሕጂ ናብ ኢንቨስትመንት እዩ፣ ናብ ምግዛእ እዩ፣ ናብ ሞር ሸርስ፣ ናብ ሞር ሸር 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 a lot of ሸርስ ንምግዛእ ማለት ኢኻ ክትጎይ ዘለካ ማለት ኣብ ሰዓት እዚ። መንእሰይ ከዓ do it። 200 ቅርሺ ካበይ ከነምፅኦ ደስ በለ መን ሳይድ ሃስልስ ዝብል ዩቱብ ገይረ ኣለኹ፣ ኣብኡ ራእይዎ። ሳይድ ሃስል፣ ሳይድ ሃስልስ ብጎድናዊ ዘሎ ስራሕ ስእልካስ ንስኻ ሬጉላር ስራሕካ እንዳስራሕካ ከለኻሲ ሓንቲ መዓልቲ፣ ሓንቲ መዓልቲ እንድሕር ለሰይ ብ20 ቅርሺ ትኽፈል ኮንካ፣ ንስኻ 20 ቅርሺ ንሰዓት እንድሕር ትኽፈል ኮንካ ታይምስ 10 200 ቅርሺ እያ። ኣብ ወርሒ ሲ ሓንቲ መዓልቲ ኤክስትራ ስራሕ፣ ዳብል ታይም ስራሕ ኣብ ወርሒ። እተን ዘለዋኻ ኣታዊ እንድሕር ከም ዘለዋኻ በለን እሞ ንስኻ ኣብ ወርሒ ግን ሓንቲ መዓልቲ ፒክ ግበር እስኪ፣ ወይ ኡበር ኣልዕል እስኪ። ሕልፊ ኣብ ዩኤስ ተሊኻ ኡበር ኣልዕል እስኪ። 200 ቅርሺ ነታ ትሚ እንታይ ምገበርኩ ኣነ ወዲ 20 ዓመት ተዝኸውን ነይረ ሕጂ? ሬጉላር ስራሕ ከም ዘለዎ ይኸይድ፣ ኡበር ኣውቶማቲክ ሴት ኣፕ ገይረ ናይ ኡበር ከፊተ እንታይ ምገበርኩ? ኣብቲ ፍሪ ታይም ቀዳም ዲ ሰንበት ዲ ገለ መለ 4 ሰዓት 5 ሰዓት ወፊረ ናይ ኢንቨስተይ ጥራይ ምገበርኩወን። ምክንያቱ I have to be ነዚኣስ ክረግፃ ኣለኒ ኢለ እየ ክቕፅል ማለት እዩ። ኩሉ ሻዕ እንታይ ጥቅም ኣነ እንተኢልኩም ኢንቨስት ትገብሮ ገንዘብ እንታይ እዩ ዝገብሮ? ከምዚ ገይረስ ከምፅእ ኣለኒ፣ ከምዚ ገይረስ ከምፅእ ኣለኒ፣ ከምዚ ገይረ ተለዊጠ ከምፅእ። እተን ሬጉላር ዝመፃ ደኣ ኣብ ኮለካ ወፃኢ ኣለካ፣ ገለ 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 ኣለካ፣ ብዙሕ ነገር ኣለካ ማለት እዩ። ግን ንስኻ ንነብስኻ ኢኻ ሳክሪፋይስ ትገብር። ይከና ንስኻ 10 ሰዓት እንዳሰራሕካ ክትህብትም ኣይትኽእልን። 13 ሰዓት እንዳሰራሕካ ክትህብትም ኣይትኽእልን። ኢቨን 8 ሰዓት እንዳሰራሕካ ይከና very hard። ኖ፣ 8 ሰዓት ዝሰርሕ 5 መዓልቲ እየ እንድሕር ኮንካ ካብዚ ቻነል እውን ክትወፅእ ኣለካ። ምክንያቱ እስና ንዓኻ ኣይኮንን እዚ። You gotta be change your life። እንድሕር change your life ኮይኑ you have to sacrifice your life። እንታይ ዘለኹ ግን not whole ዓመት ናትካ። ወዲ 20 ኮንካ እስካ ወዲ 40 ዓመት እንድሕር ሳክሪፋይ ጌርካዮ፣ if you just work about minimum 15 16 hours፣ ወዲ 40 ዓመት ኩሉ ክትውድእ ትኽእል ኢኻ። ዳን ጥዕናኻ ክትከናኸን ኣለካ። ንዓኻ ዘድልየካ መግቢ ክትመልእ ኣለካ። ፕሮቲንካ ክትወስድ ኣለካ ብስነ ስርዓት ማለት እዩ። ካሊእ የለን። ዕረፍትኻ ከዓ almost about 6 hours እንድሕር ደቂስካ a day, that's good enough, that's is healthy one። እቶም ደካትር ዳኻ ይቃወሙና እምበር። So እንታይ እዩ ዘሎ ሕጂ ኤክስትራ ነዚ ኢንቨስትመንት ኤክስትራ ገንዘብ ከተምፅእ ከም ትኽእል፣ believe me or not። ኡበር ተሰሪሕካ ብሓንቲ ቀዳም ጥራሕ ሲ on average almost 400 ቅርሺ ከም ተእቱ ፍለጥ። ካብአን እታ 100 ቅርሺ ናይ ነዳዲኻን ናይ ጋዝካን ናይ ገለኻን ትኸይድ 300 ቅርሺ ኣለካ። ናይ ታክስኻ ናይ ገለኻ ከዓ ኸይድ ን 300 ቅርሺ ኣለካ። ቀዳም ሓንቲ ጥራይ ተሰሪሕካ ናይ ምሸት። So stay informed, stay informed ክብል ከለኹ በቃ ነቲ ዜናታት ተኸታተሎ። So example, like what happened ኣብ March 2020 እንታይ ኮይኑ? ማርኬት ዋዒሉ ዜሮ ኮይኑ ማለት እዩ። ምፅእ ኢሎም ሽዑ ፌደራልስ ኣብ ሰንበት መዓልቲ ከዓ ክንድዚ በቃ ኢንተረስት ዜሮ ጌርና ምስ በሉካ ማርኬት ከዓ እንታይ ኮይኑ? Oh, like this ከይዱ። ሓደገኛ ኣካየዳ ከምዚ straight forward እዩ ከይዱ እንተሪኢኹም ሽዑ ስታክ ማርኬት very dangerous። ምክንያቱ ገንዘብ ፕሪንት ክገብር ምስ ተጀመረ it's dangerous። So ኣብዚ ኣቲኻ ፀኒሕካ ኣብዚ እታት ኢንቨስት ክትገብር ብጣዕሚ ከቢድ እዩ። So it was like that ማለት። So maybe time to sell or time to buy። መዓስ ክሸይጥ ትኽእል፣ መዓስ ክትገዝእ ትኽእል፣ ዘን ሽዑ እንድሕር ምስቲ ማርኬት ትረዳእ ኮንካ ክትሪኦ ትኽእል ኢኻ ማለት እዩ። So ማርች ንኣብነት ማርች ምስ ሰንበት መዓልቲ ኢንተረስትና ዜሮ ክንገብራ ኢና ኢሎም እንድሕር ሬዲ ዝኾነ ገንዘብ ተሊካ 100,000 ዲገለ ሽዑ ቡም ናብቲ ማርኬት ማለት እዩ ክትገዝእ ኢኻ ሽዑ። That is the most important. The next day, boom. So እዚ avoid emotional ማለት ኢሞሽናል ስምዒታዊ ዘይምዃን እዩ። እቲ ብጣዕሚ ስምዒታዊ እንድሕር ትኸውን ኮንካ ኣብዚ ብጣዕሚ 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 ኣዝዩ ሓደገኛ እዩ። ኣብ ከምዚ ካብ ስምዒት ናፃ ሰብ ክትኮን ኣለካ። ንምንታይ እዩ ዘለኹ ስምዒታዊ ክብል ከለኹ? ለሰይ መዓልታዊ ነታ ንኣብነት ናተይ ኢንቨስትመንት ኣብዚኣ ኮይነ ርኤ፣ ነታ መዓልታዊ እንድሕር ዝሪኣ ኮይነ ነታ በቃ ነታ ብሮከጅ ኣካውንተይስ ወሲኹ ዶ ቀኒሱ ዶ፣ እንታይ ደኣ ውሒዳ ደኣ ተስላ ከምዚ ኮይና ኮሎ መዓልቲ ገለ። ኖ፣ ኣብዚ ኣይኮንካ ንስኻ ወዲ 20 ዓመት መንእሰይ ኢኻ ንብል ዘለና። ነዚ forget it። ሞጅራ ክሸጣ ዶ ክልውጣ ዶ ገለ just ሱቕ በል። So ነቲ ናትካ ውሳነ፣ ነቲ ናትካ ወፍሪ ናትካ ብጣዕሚ እዩ ሓደጋ እዚ። So maybe buying high ክትገዝእ ትኽእል ኢኻ ኢሞሽናል ድሕር ኮንካ፣ እንደገና selling low ከዓ ክትገብር ትኽእል፣ ክትሸጦ ትኽእል ኢኻ ሎው ከሎ ወይ ከዓ ሃይ ከሎ ከዓ ክትገዝእ ትኽእል ኢኻ። So you gotta be not emotional ክትኮን የብልካ። ናብዚ ብስምዒት ተደረኸ ዝኾነ ነገር ክኸውን እዩ ብርድኢት። ከምዛ ስምዒት እምበር ብርድኢት ኣይኸይድን ዝበሃል ዘላ ሕጂ ከምኣ ማለት እያ። Just ተረዲእካ ክትከይድ ኣለካ። That's why lectures ዝኸይድ ዘሎ ማለት እዩ። So ምስቲ ናትካ ናይ ኢንቨስትመንት ስትራተጂኻ ተጠንቀቕ ማለት እዩ። Don't be emotional. ኖ፣ ማርኬት ወሪዳ ለማ እንዲም ወሪዳ ለማ ዕግርግር። ኖ፣ ኣስተበል፣ ቀስ በል። እንታይ እትዩካ ንስኻ 200 ቅርሺ ዶ ወሲንካ ኣለኻ ንወርሒ ከም ዝኸዳ? ስቕ በለን፣ ንሰን ጥራሕ ይኸዳ። ድሕሪ ማርኬት ብጣዕሚ ሪኣክሽን ገይሩ ርኢኻ ክትውስኽ ደሊኻ፣ ካልእ ኤክስትራ ካሽ ኣለካ፣ ሰልካ ሪላክስ ኩንካ ወስኽ ግዛእ። እንታይ እትዩካ? ኖ፣ ክሸጠ እየ፣ ከምዚ ኮይኑ ኣሎ፣ ከምዚ ኮይኑ ኣሎ። ኖ፣ እንታይ እትዩካ? እንታይ ክመፅእ? ምናልባት ክወድቕ ኢና ክንጠፍእ ዲና? ንስኻ ጎል እዩ ዘለካ እኮ፣ ስትራተጂ ጎል ናትካ ናይ መፃኢ እዩ ዘለካ ማለት እዩ። ብዛዕባ መፃኢ እንድሕር ትዛረብ ኣሊካ ብዛዕባ እዚ ህልው ኩነታት ንዓኻ ኣይንታይካን እዩ። No matter what ኢንፍሌሽን ዝበሃል ነዚ እዩ ዝውስኑ። ኢንፍሌትድ ስለ ዝገብር ኣሰት ዘለዎ ሰብ፣ ሲምፕል ኣሰት ዘለዎ ሰብ ሲምፕል። ኣነ ምፅእ ምስ በልኩ ናብዛ ዓዲ ሲ ኣብ ዘለኹ ዓዲ ንሓንቲ ፅቡቕቲ ገዛ ሽዑ ክንደይ ነይራ? ከመይ ዝበለት ገዛ ሕጂ 300,000 ነይራ፣ እቲ ዝበለፀ ገዛ ሽዑ። ኣብዚ ሰዓት እዚ ክንደይ ኣላ? እታ ዝበለፀ ትበሃል ገዛ ካብ 800,000 ክሳብ 1 ሚልዮን። እታ 300 ትሽየጥ ነበረት ኣብ 2010 whatever 2009፣ ኣብ 2009፣ ሕጂ ካብ 800 ክሳብ 1 ሚልዮን ትሽየጥ ኣላ። እንታይ ኢና ኣብኡ ገይርዋ ንዝብል እዚ ኢንፍሌሽን እዩ፣ ካልእ ኣይኮነን። Just asset is always appreciate እናገበረ እዩ ዝኸይድ፣ እንዳዓበየ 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 ስትሬት። ከምዚ ክኸውን የብሉን። Just ስሎፕ ዓይነት ክኸይድ ኣሎ ኩሉ ሻዕ። ንስኻ ከምዚ ከምዚ እንድሕር ዝኸይድ ኣሎ ላየንካ that's good, that's great። ከምዚ ዋላ ብዝተጋጠመ ግን ምዚ ዝገዚእካዮ ዘለካ ኣብዚ እንድሕር ገዚእካዮ still perpendicular እንድሕር ስትሬት ኮይና still you're okay. Then it will come up፣ ክመፅእ እዩ፣ ከምዚ ኢሉ ክኸይድ እዩ። So ንምንታይ እዩ ዘለኹ? እቲ ዋጋ፣ እቲ ቫልዩ ኦፍ ናይቲ ገንዘብ ኦልሬዲ እንድሕር ሕጂ ተእትወሊኻ እንዳወሓደ፣ እቲ ዕድጉ እንዳወሓደ ስለ ዝውሕድ ዘሎ፣ ግን ኣብ ኣሰት እንድሕር ፀኒሑ እቲ ኣሰት እንዳወሰኸ እዩ ዝውስኽ ቫልዩ ናቱ። ሓንቲ ተስላ ሽዑ እንድሕር ኣብዚ ግዜ እዚ እንድሕር ብ50ን ገለን 4 ቅርሺ ነይራ፣ ኣብዚ ሰዓት ክንደይ ኣላ? ኦልሞስት 250 260 ኣላ ማለት ራእይዋ። ኣሰት ኢኻ ገዚእካ ዘለኻ። ኩምባያ ዝበልና ኣብነት ገዛ ከዓ ኢልና ማለት እዩ። ሶ ሎሚ እቲ ገዛ እዚ ድሕሪ 10 ዓመት እዛ ፕራይስ እዚኣ ኣይትረኽባን ኢኻ። ምክንያቱ እንታይ? ዝቕባበ ናይ ግድን። ስለዚ እቲ ናትካ ስትራተጂ ሜክ ሹር ማለት እዩ። ሕጂ ትኽፈሎ ዘለካ ደሞዝ ድሕሪ 5 ዓመት እንድሕር ከብዚ ትኽፈል ኣለካ ነወይ። ብልክዕ ቅድሚ 3 ዓመት ንበሎ፣ ቅድሚ 3 ዓመት እንድሕር ንስኻ ንሰዓት 20 ቅርሺ ትኽፈል ነርካ፣ ሕጂ ልክዕ 20 ቅርሺ እንድሕር ትኽፈል ኣለካ፣ my friend, there is not something not right። ትኽክል የለን ኣብዚ፣ ሕማቕ ኣሎ ኣብዚ ጉዳይ እዚ። ብውሕድ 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 ኣብ ዓመት 4 ፐርሰንት ክትውስኽ ኣለካ፣ ኣብ ሳላሪ ናትካ ክትውስኽ ኣለካ። ካብ 3 ድሓን ይበሎ፣ ካብ 3 ክሳብ 4 ፐርሰንት። So you gotta make sure that ዓምን ኣብ ዓመታት መፅእን ድሕሪ ዓመትን እቲ ናትካ ደመወዝ ሓደ ክኸውን የብሉን። ኣት ሊስት ክውስኽ ኣለዎ። ብ75 ሳንቲም ዲ ክውስኽ፣ ብቅርሺ ዲ ክውስኽ፣ ብሕርካም ዲ ክውስኽ፣ whatever፣ ክሳብ እቲ 3 ፐርሰንት። That's why እንድሕር ንስኻ ኣብ ናይ ኢንቨስትመንት ናይ ሪል እስቴት ተሊኻ፣ ኣብ ሓንቲ ገዛ ዘካረኻያ ኣብዛ ዓመት እዚኣ እንድሕር ብ2000 ኣካሪኻያ እንታይ እያ ክትከውን? ኔክስት ይር ማስት ቢ እዚ ተኻራያ እዚ እንታይ ክንደይ ክውስኽ? ካብ 3 ፐርሰንት ክሳብ 4 ፐርሰንት ክውስኽ ኣለዎ። ሶ ንምንታይ እዩ ከምዚ ኮይኑ? ሓደ ኢንፍሌትድ ዝቕባበ ከምኡ ይውስኽ። ካልኣይ ነገር ከዓ ደመወዝካ እውን ክውስኽ እዩ ንሱ። እቲ ኩሉ እቲ ዕድጊ ናትካ እውን ክውስኽ እዩ። So don't be like ናይ ቅድሚ ዓመት ዝነበረ ኢንካምካ ሓደ ክኸውን የብሉን። ኢንካምካ ኩሉ ሻዕ ግሮው እንዳገበረ ክኸድ ኣሎ። ምክንያቱ ነገራት ግሮው እዩ ዝገብር እያ። Technically this is how economy works ማለት። That's why we make money. That's why እቲ GDP ግሮው ዝገብር። GDP ናይ USA ክሳብ 22 23 ትሪልዮን ኣሎ ብሰዓት እዚ። ያ it cannot be ናይ ዝሓለፈ ዓመት 18 19 ነይሩ። ግሮው ክኸውን ኣሎ። ምክንያቱ እቲ ኢንፍሌሽን፣ እቲ ሃብቲ ክፈር ኣለዎ፣ እቲ ገንዘብ ክበዝሕ ኣለዎ። So this is technically economic wise ማለት እዩ። So make sure that ስእልካ እንድሕር 20 ቅርሺ ክፍል ነርካ ን3 ዓመት ኣብ ሓደ ካምፓኒ እንድሕር ብ20 ቅርሺ ክፍል ኣሊኻ፣ no, you gotta make sure change፣ ስራሕ ክትቀይር ትኽእል ኢኻ። ኣብዚ ሰዓት እዚ ካብ ሓደ ስራሕ እንድሕር ናብ ካልእ ስራሕ ወፂኻ እዩ ዝብለካ ናይ 15 ፐርሰንት ትውስኽ ደመወዝካ። ምክንያቱ ኣብዛ ስራሕ እዚኣ እንተ ነርካ፣ ኣነ ምስ ሓደ ካምፓኒ ኣብ ሓደ ብዛዕባ ሓደ ፋይናንስ እንድሕር ዝሰርሕ ኮይነ፣ ኣብዛ ስራሕ እዚኣ ካብዚኣ ቁሩብ ተመክሮ ገይረ ናብታ ካልእ ትካል እንድሕር ከይደ ደመወዘይ ናይ 15 ኣነ ኣቨሬጅ ክውስኽ ኣለዎ። So make money ማለት እዩ። እዚ ከዓ ኣገዳሲ መምርሒ ድለ እንታይ እዩ? ኩሉ ሻዕ እዚ ኩሉ ሻዕ ይብላ ኣስክ ኣስክ ኣስክ። እንታይ እዩ ዘሰክፍ ዘለካ? እንታይ እዩ ዘፍርህ ዘለካ? ምሕታት ንኽኢላ፣ ምሕታት ንቅድምኻ ዝሓለፈ፣ ምሕታት ንተመክሮ ዝገበረ፣ ምሕታት ንብኡ ዝሓለፈ። So yeah, you gotta ask። ስለምንታይ ቤት ትምህርቲ ንኸይድ? ቤት ትምህርቲ ንኸይድ እኮ ክኢላታት መምሃራን ስለ ዘለዉ ክምህሩና እኮ ኢና ቤት ትምህርቲ ንኸይድ። ከም ሓበሻ ግን ኣነ ሓደ ሓወይ ሓደ ወዲ ሓወበይ ብጥቃይ እንድሕር ኣልዩ ግን በቲ ነገር ዝሓለፎ ንዓ ክገብራ እንደለኹ ኣይሓቶን። ክላእ እዚ ከዓ ክሓቶ ዶ ከምዚ ክብለኒ። This is how we are so like ደሓን ክዛረብ ኣይደልን ተቃል ብጣዕሚ ሽግር ዘለና ኣብዚ ጉዳይ እዚ ማለት እዩ። So ሕተት፣ like seek guidelines፣ በቃ seek guidance። መራሒኻ ሲ መምርሒ ድለ፣ ንዓኻ ትምህርቲ ዝበካስ ድለ። ተመክሮ ዘለዎም ኤክስፐርትስ ኣለዉ። ናትካ ማንትራ ክህልወካ ኣለዎ። ፋይናንሻል ኣድቫይዘር ኣለውካ። ፋይናንሻል ኣድቫይዘር you can go at every ባንክኹም፣ ኣብ ባንክኹም ከይድኩም for free። ብሕልፊ ብርክት ዝበለ ገንዘብ ተልይኩም ኣብኡ ኣለዉ ኣድቫይዘር ዝገብሩኹም። Make sure don't one time fee ክትከፍሉ ትኽእሎም ኣብ ፋይናንሻል ኣድቫይዘር። ኣብ ደገ እንድሕር ከይድኩም፣ ኣብ ባንክኹም ናፃ እዮም። ኣብ ደገ እንድሕር ከይድኩም ግን ኣለዎ። ሰርች ተገይርኩም ፋይናንሻል ኣድቫይዘር ኒያር ምን ተልኩም ኣለውኹም። ከይድኩም ትኸፍልዎም like 200 ቅርሺ ድያ ንሓንቲ ፔይመንት፣ maybe 300 ቅርሺ፣ ያ ኣለዎም ክብር ዝበሉ እዮም። So ኣይዲኻ ትነግሮም፣ ላይሰንስ ኣለዎም፣ ክመኽሩኻ ይኽእሉ እዮም። እዚ ክንዲ ዘለኒ ገንዘብ፣ ክንዲ እዚ ኣታዊ፣ ክንዲ እዚ ክንዲ እዚ፣ so እንታይ ክገብር ኣለኒ፣ ከምዚ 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 ግበር ክብሉኻ ይኽእሉ እዮም። So እታ ትኸፍላ ሸዓ ግን ሓንቲ ታይም ፔይመንት ትኮን ኣለዋ። ምክንያቱ ንሱ በል ኢንቨስት ግበረለይ፣ ንስኻ ክንድዚ ፐርሰንት ትወስድ፣ 2 ፐርሰንት ካብቲ ኢንቨስትመንት፣ 3 ፐርሰንት፣ ዋላ 1 ፐርሰንት። እዚኣ 1 ፐርሰንት ብጣዕሚ እያ ክትብድለካ ምስኡ እንድሕር ኮንትራት ፈሪምካ ብሕልፊ። ሶ እሳ ክትጥንቀቑላ ደስ ዝብለኒ። ኖ፣ ኣነ ኮምፕሊትሊ እሱ ክገብር እንድሕር ኮይኑ ግን ክትሃስየኩም እያ። ካብ ስቕ ክትገብር ኣለካ። ደን ሽዑ ንዓመት ድኒ 2 ዓመት ምስኡ ፈሪምካ ከዓ ነገራት ምስ ተምሃርካዮ ምስ ከኣልካዮ ኢኻ፣ ደን ሽዑ ናይ ባዕልኻ ባዕልኻ ከዓ ክትገብር ትኽእል ማለት እዩ። ሶ መሪሕታት ኣለዉ ብሕልፊ ሎሚ like everywhere ሓበሻታት ማለት እዩ። ሶ ኣይነፍራህ ኣይነሕፈር፣ ንክንሓትት ዘፍርህን ዘሕፍርን ዋላ ሓንቲ የብሉን። ሶ እዚኣ ጥቕልል ኣቢላ ኣብቲ ካልእ እውን ኩሉ ሻዕ ዝብላ ሎንግ ተርም ዝኾነ፣ በቃ ናይ ነዊሕ ግዜ ራእይ ክህልወካ ኣለዎ። ወዲ 20 ዓመት ኢኻ ኢና ንዛረብ። ናይ ነዊሕ ግዜ ዝኾነ ራእይ ክህልወካ ኣለዎ። ስታክ ማራቶን ኢኻ ክትከዶ ዘለካ እምበር ናይ ነዊሕ ቅፅበታዊ ወይ ከዓ ናይ ሓፂር ውድድር እንድሕር ትኸይድ ኣሊኻ፣ ኖ፣ ጀስት ማራቶን ተጓዓዝ። ኣብ ውድድር ኣብታ ጉያ እኮ እንታይ እያ? ንማራቶን ንነዊሕ እንድሕር ከይድካ ሓይሊ እንተሊካ ንነዊሕ ክትውዳእ ኢኻ። ጀስት ሲምፕል ናይ ማራቶን ሰብ ክትኮን ኣለካ። ኣብ ፋይናንስ ከዓ ናይ ማራቶን ናይ ነዊሕ እንድሕር ኮንካ ጥራሕ ኢኻ ክትዕወት ትኽእል ማለት እዩ። ኣሎ ሾርት ተርምስ ኣሎ፣ ኦኬ፣ ትሬዲንግ ኣለካ፣ ካልእ ካልእ ክትገብር ትኽእል። ቢ ስማርት ኣብኡ። ኣዚኻ ናይ ትሬዲንግ ሰብ እንድሕር ኮንካ፣ ኣዚኻ ሎል ትሬዲንግ ክትከውን እንድሕር ኮንካ፣ ጀስት ቢ ስማርት ማለት እዩ። ኦፍ ኮርስ ኣብ ገዛ ኮፍ ኢልካ እንድሕር ገዛ ትውዕል ኮንካ ኮምፒውተር፣ ንስኻ መኣስ እዩ ትሬዲንግ ዝግበር፣ እቲ ኢንዲኬተር ያ ኒውስ ክትፈልጥ ኣለካ፣ ኩሉ እቲ ዳታ ክትፈልጥ ኣለካ፣ ብምሉእ እቲ ቤታ ዝበሃል ኣሎ፣ ብምሉእ ነገር ብዙሕ ነገር ክትፈልጥ ኣለካ ማለት እዩ። ሶ ኣነ ኣብዚ ምሂረ የፈልጥን እየ ብዛዕባ ትሬዲንግ ተዛሪቦም ኣይፈልጥን። ኣብቲ ክላስ ዝመሃሩኻ ግን ጀስት ምሳይ ኣይከይድን፣ ምስ ሓበሻ እውን ክኸይድ እዩ ዝብል ግምት ዳርጋ ኣነ የብለይን። ምክንያቱ የብለይን ክብል ከለኹ ኣለዉ ንፉዓት ክገብርዎ ይኽእሉ እዮም፣ ግን ኣዚኻ ቨሪ ስትሮንግ ሰብ ክትኮን ኣለካ ንዕኡ ክትገብር እንድሕር ኮንካ። ሶ ነቲ ሾርት ዘይኮንካ ኣነ ክትርኢ ሕጂ ዝደሊ እቲ focus on your long term goals። ናይ ሎንግ ተርም ናይ 45 ዓመት ኢና ንዛረብ ዘለና ኣብዚ ሰዓት እዚ። ሶ ወፍርኻ ወፍሪ ናይ ማራቶን ክኾን ኣለዎ። ኩሉ ሻዕ እንታይ ኢና ኢልና ፀኒሕና? ክሪፕቶ እቶ፣ ኣብዚ እቶ፣ ኣብዚ እቶ ንብላ። ጌጋ ካጋጥም ይኽእል እዩ። ካብቲ ጌጋታትካ ግን ክትመሃር ክትክእል ኣለካ። ዝኾነ ነገር ዕንቅፋት ትምህርቲ እዩ፣ መንገዲ ትምህርቲ እዩ። The more you go፣ ነዊሕ እንዳኸድካ ምስ ከድካ ነዊሕ ዕንቅፋት ዘጋጥመካ፣ ዓብዪ ዝኾነ ብዙሕ ዝኾነ ዕንቅፋት ዘጋጥመካ ኣሕዋት። ደን ካብቲ ዕንቅፋት ንስኻ ከመይ ጌርካ ካብኡ ትወፅእ እዩ። ተማሂርካ ጥራሕ ክትወፅእ ትኽእል። It's a lot of in lives ኣሕዋት። ብሕልፊ ኣብዚ ብዛዕባ ቢዝነስ ፋይናንስ ገለ ገለ እንድሕር ኣለና a lot headaches ኣሎ፣ a lot ትምህርቲ ከ ኣሎ። ንሽዑ ነታ ዕንቅፋት ንሳ ነታ ጉዳይ ምስ ሓለፍካ you just ፍሽኽታ ኢኻ ትገብር። ብጣዕሚ ትሕጎስ ኢኻ። ገንዘብ ተኽስረካ ዶ? Yes, of course ገንዘብ ተኽስረካ፣ ዋጋ ተኽፍለካ እያ። ንዝኾነ ነገር ዋጋ ዘየኽፍለካ የለን፣ ይውሓድ ይብዛሕ ካብ ግዜ ንባዕሉ። ግን ካብኣ ተማሂርካ ጉዳይካ እንደገና ክትጅምር ወይ ከዓ ክትስእ ክትፍትን ክትክእል ኣለካ። So learn from mistakes ብጣዕሚ ደረጃ እዩ። Like ኣብ ወፍሪ ኣቲና እና ከምዚ ኮይነ እንደ ወዲቀ እንደ ከምዚ ኮይነ ኢልካ ንስኻስ ተስፋ ንኸይትቆርፅ እያ እታ መሰረት ኣብዚኣ ታይፕ ሰዓት እያ ዘላ ማለት እዩ። ካልእ be patient, be patient። ትዕግስቲ፣ ትዕግስቲ ክህልወካ ክኽእል ኣለዎ። ትዕግስቲ እንተሊካ እቲ ቀንዲ ዓወት እዩ። Don't forget to share ኣሕዋት። I know ብዙሓት ሸር ኣይገበርኩማ ዘለዎም። Share, share, share። So ትዕግስቲ ኣገዳሲ ኣብ ወፍሪ፣ ኣብቲ ቀንዲ ትዕግስቲ ዘድልየካ ኣብዚ እዩ ማለት እዩ። እንታይ እቲ ትዕግስቲ ክብል ከሎ እቲ ማርኬት tends to go down to go up ማለት ማርኬትካ ኣብ ክኸውን ይኽእል እዩ። ሽዑ ገንዘብ ገይረ ሎሚ ክንድዚ ከሲበ ኣለኹ፣ ኣነ ክንድዚ ከሲበ ኣለኹ ክሸጣ እየ ክትብል ኢኻ። ዳውን ድሕር ኮይና ኻ ወወወ ከሲረ ኣነ ከምዚ ከምዚ ገይረ ክሸጣ እየ ክትብል ኢኻ። ኩላ ኤንወይ እንታ ዘዋፈርካያ ናብታ ምሻጥ እንድያ። ኖ፣ እታ ትዕግስትኻ ንክንደይ እያ? እታ ንስኻ ሎንግ ተርም ሒዝካያ ዘለኻ እንድሕር ናይ 45 ዓመት ኮይና ወይ ከዓ ክንድተን ዘድለያኻ ሊሚት ገንዘብ ክንዲ እንድሕር 2 ሚሊዮን ኮይነን ወይ ከዓ 3 ሚሊዮን እንድሕር ኮይነን ወይ ከዓ 1 ሚሊዮን ኮይነን ትዕግስቲ ግበር። ኣብ ማርኬት ኩሉ ሻዕ ups and downs ኣሎ፣ ታሕቲ ኣሎ፣ ዳውን ኣሎ። ከምዚ እንዳበለ እዩ ዝኸይድ። ግን ናበይ ገጹ እዩ ዝኸይድ? እንድሕር ከምኡ እንዳበለ እንድሕር ክኸይድ ራዮ ማርኬት ኩሉ ሻዕ ከምዚ እንዳበለ ናብዚ ገጹ እዩ ዝኸይድ። ኣብ ዶ ይኸይድ ኣሎ? ያ። ኣብዚ ዋላ ዳውን እንድሕር ኮይነ፣ እንድሕር እዚ ስትሬት ጌርካ ኣብዚ ስትሬት ዘሎ። ሜይቢ እዚኣ ዳውን ኮይና እንድሕር ከምዚ እንዳበለት ናብዚ እንድሕር መፅያ፣ there is something right. It can be crash ወይ ከዓ kicked out that business ማለት እዩ። ካብዚ ንክድሕንና ከዓ ንሕና ከዓ እንታይ ETF ድዩ፣ ኢንዴክስ ድዩ፣ ዋላ ከዓ ሚቹዋል ድዩ፣ ኣብ ደሓን ዝኾነ ካምፓኒታት፣ ኣብ ብዙሓት ካምፓኒታት ክትዋፈር ስለ ዘለካ እዩ፣ ወዲ 20 ዓመት ክሳብ ዝኾንካ ማለት እዩ። መንእሰይ ኢኻ። So እታ ካልኩሌሽን መወዳእታ ከርእየኩም ስለ ዝኾንኩ ካይተብሉ። So እሳ እያ እታ ሌክቸር፣ ናብታ ካልኩሌሽና ክንኣቱ ማለት እዩ። S&P ኣብዚ ኣብ ጎግል እንድሕር ጌርናዮ፣ S&P ረኣይዎ። ንኣብነት ን50 ዓመት ብዘይ ምቁራፅ ክሳብ 10.749 ወይ ከዓ እንታይ ክንብል ኣለኻ፣ 10.75 ተመላሲ ተረኺቦ S&P ኢንዴክስ ማለት እዩ። ን40 ዓመት ግን ክሳብ ን40 ዓመት ከዓ ክንደይ ኢልናዮ? 11.6 ኣንዋል ኣብ ዓመታዊ ከዓ ተመላሲ ተረኺቡ S&P ካብ 1982 ክሳብ 2022 11.6 on average. So ኣብቶም ኢንዲቪጁዋል ስታክ እንድሕር ኮንካ ኣሽሓት እዩ ኣብ ገሊአን ማለት እዩ። ንሕና ሲምፕል S&P ኢና ንኸይድ ዘለና፣ ምክንያቱ S&P ሚቹዋል ፋንድ፣ እቲ ኢንዴክስ ፋንድ ክሳብ ዝኾነ ናይ ብዙሓት ካምፓኒ ትሒዙ ስለ። So let's go 11.6% ተመላሲ ትረክብ ኢኻ ንብል ዘለና። That's coming here. 200 ቅርሺ ኣእቲኻ ኣለኻ። 11 ፖይንት ክንደይ እዩ? 11.6, right? 11.6, if I'm not, yeah, 11.6. 11.6 ተመላሲ ኣለካ። ማነ ዘለኻ ብ200 ጀሚርካ፣ ብሓንቲ ወርሒ ኢኻ ጀሚርካ ዘለኻ። ወርሓዊ 200 ካልኩሌት ንግበር ኣሕዋት። Okay, why is not? Okay, yeah, connection ታሽም ገብረልና። ሕጂ ካልኩሌት ንገብራ ኢና። That's gonna be, why is this? ኦኬ፣ ደሓን ከነምፃ ኢና። ምናልባት እቲ ኮምፒውተረይ ተኣሽሙ ክኾን ኣሎ። ኦኬ፣ come on, internet not, that's good. Get me slow down now. Very important. So Here you go. Why is this? Anyway, I don't know. ደሓን ኢንተርኔት ስሎው ዳውን ኮይኑ ኣሎ። ኦኬ፣ ናይ ኣብ ዝሓለፈ ዝገበርኩዋ ስለ ዘላ እዚኣ ብ10% እያ ተመሊሳ ዘላ። Something not right. So ብ10% ብ200 ቅርሺ ከይድና ን45 ዓመት 10% ተመላሲ ጌርና ሲ ክንደይ ኢና ረኺብና? 2.1 millions. So 2.1 millions. This is a lot. ቀሊል ገንዘብ ኣይኮነን። Let me, please, come here. Come here, my internet. So she don't like it. ምክንያቱ ነዊሕ ስለ ዝሓዝኳ እታ ኮምፒውተር ኣይመስለኒ ቅጫ ገይረታ። ሕጂ እንታይ እዚኣ፣ I'm glad ሒዘያ ስለ ዝፀናሕኩ ከማን ንእሽተይ ተኣሽሙ ክገብራ እየ፣ ቁሩብ ክዕርያ እየ። ደሓን ኣሕዋት፣ stop sharing, kind of flash out ገብራ ንእሽተይ። ዋላ እታ ኮምፒተር እያ እኮ ረሲና ንክገርመኩም። This is not funny. Anyway, that's okay. I guess ወዲእና ኢና፣ ድሓን ርኢና ኢና ዘለና። I'm very sorry. ብዙሕ ሓብስታት ኮይና ከነምፅእ ሓሲብና ነርና፣ ግን ያ ኮምፒተረይ ብጣዕሚ ረሲና። Dude, it's not good. Good, good, good. ነዊሕ ስለ ዝሓስኳ እያ። ብዝኾነ ድሓን ኣብቲ ታሽምና ገለ ሕቶታት ክንምልስና። ስለዚ ከምታ ዝረኣናያ ክሳብ 2.1 ሚልዮን ንርኢ ፀኒሕና ማለት እዩ። እዚ እቲ ቀንዲ ብንኡስካ እንድሕር ጀሚርካ፣ ብንእሽተኻ እንድሕር ጀሚርካ፣ ክሳብ ክንድዚ እንድሕር ዝመፅእ ኮይኑ፣ ኣብ በዓል S&P እንድሕር ተዋፊርካ፣ ከም ወይ ዝረኣናዮ ብዘይ ምቁራፅ እውን ን50 ዓመት፣ ን40 ዓመት፣ እዚ ዝረኣናዮ፣ እንታይ እዩ ንዓኻ ከጠራጥረካ ዝኽእል? Think that እንታይ ንዓኻ ሲ ክሳብ 11.6 እንድሕር ተመላሲ ዝመፃካ ኮይኑ፣ ክሳብ 10.749 እንድሕር ተመላሲ ዝመፃካ ኮይኑስ፣ እንታይ እቲ ንዓና ከጠራጥረና ዝኽእል ማለት እዩ? እንታይ ካብ ምፋር ክሕዘና ዝኽእል ዳ እንታይ እዩ? 2.1 ሚልዮን እንድሕር ንረክብ ኣለና ማለት እዩ። ያ፣ ጌስ ንሱ እዩ ነይሩ ናይ ሎማዓንቲ ርእስትና። I'm sorry፣ ኣብ መወዳእታ ገለ ኮይና እታ ኮምፒውተረይ እንታይ እያ ኮይና? I have no idea. ቁሩብ ዕጭ ኢላ፣ ዕጭ ትበል ደሓን፣ ምስ ወዳእና ስለ ዝኾነ ፀገም ዝበሃል የብሉን። So ዝኾነ ሕቶታት ድሕር ኣልዩ ብዛዕባኡ ክንምልስ እሞ ሽዑ ክንወፅእ ማለት እዩ። ገለ ሕቶታት ኣለና ድዩ ንግዚኡ? ከነንብቦ ኣብዚ ምናልባት ዋው፣ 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 ሰላም፣ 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 መምህር፣ እንኳዕ ብሰላም መጻኻ። ኦኬ፣ ሰላም፣ ቁም ነገር ምስማዕ መምህር ዘይፈቱ ህዝቢ፣ ቁም ነገር ምስማዕ ዘይፈቱ ህዝቢ እያ። እዚ ህዝቢ ክዓቢ ደልዮ ንነገር ጥራሕ ዝክስክስ ህዝቢ እዩ። Great job, teacher. Okay, thank you, ሮቢ። ኦኬ፣ ዜና ዕዳጋ ብዛዕባ ለውጥታት ናይ ስታክ ማርኬት ከመይ ይኸይድ? መዓልታዊ ትንታነ ትገብረልና፣ ጽቡቕ። Thank you. ያ፣ መዓልታዊ ትንታነ፣ እወ፣ ጥዕና ይሃበልና። I'm proud of you. Thank you, thank you, thank you. ባንክታት፣ ባንኪ እንታይ ይሕግዝኻ? Well, ኤማ፣ ባንኪ ናብ ኢንቨስትመንት ትገብሮ ንስኻ፣ ባንኪ ዋላ ሓንቲ ኣይሕግዝኻን እዮም። እንታይ ይሕግዙኻ ግን? እቶም ፋይናንሻል ኣድቫይዘርስ ኣለዉ ኣብቲ ባንኪ። እቶም ኣድቫይዘርስ ናፃ እዮም። ኣብቲ ባንኪ ከይድካ ክሳብ ንስኻ ገንዘብ ከፊልካ ካብ ፋይናንሻል ኣድቫይዘር ትረኽቦ፣ እቶም ባንከርስ ብኡ ተማሃሩ፣ ፋይናንስ ተማሃሩ ማለት እዩ። ኣብኡ ይኹኻ እዮም ኣድቫይዝ ይገብሩኻ እዮም። ኮፍ ኢሎም ናይ ሰዓት፣ ናይ 2 ሰዓት ሌክቸር ይገብሩኻ እዮም። ስለዚ ንሶም እንታይ እዮም ዘብሉኻ እንተኢልካ፣ ለሰይ እንድሕር ባንክ ኦፍ ኣሜሪካ ከይድና ናቶም ስታክ፣ ኣብ ናቶም ቦንድ፣ ናቶም CD፣ ብናቶም ክትከይድ ደስ ይብሎም። በቲ ናቶም CD ብሕልፊ ኣብዚ ግዜ እዚ ንዓ ክንድዚ ገንዘብ ኣለካ ኣብ ኣካውንትኻ፣ ክንድዚ ጌርና ክነዋፍር ንኽእል ኢና፣ ከምዚ ከምዚ ክንብል ክብሉኻ ይኽእሉ እዮም። So ተመሃር እምበር እቲ ምርጫ ውሳነ ናትካ ክኸውን ደስ ይብለኒ። ግን ካብኦም ክምህሩኻ ይኽእሉ እዮም። ተኣሽሙ። So ፋይናንሻል ኣድቫይዘርስ ኣለዉ። እቶም ናይ ደገ እንታይ ስለ ዝኾኑ እዮም እቶም ናይ ደገ መሲልካ? እቲ ቁሩብ ገንዘቦም ክብር ይብል እዩ። እስካብ 300 ቅርሺ ሚኒማም ንሓደ ሰዓት ድዩ ንገለ ፋይናንሻል ኣድቫይዘርስ ኣለዉ ማለት እዩ። 300 ቅርሺ ኢኻ ትኸፍሎም። ኣክቹዋሊ ኣብዚ እኳ ኦንላይን እኳ ብፍሪ ንገብሮ ኣለና ንሕና። 300 ቅርሺ እንድሕር ከፊልካ ንዖም ትገብሮ ኮንካ ከዓ that's okay፣ እንድሕር ዕጋበት ሃሊካ። ግን make sure በቲ ንሶም ዝቡኻ ምስ ናቶም ኣብቲ ናትካ ወለድ፣ ኣብቲ ናትካ rate of return ተመላሲ ካይተእትዎ። ገሊኦም ማናጅመንት ኮሚሽን ፊ ኣለና፣ ኣነ ክንድዚ ገይረ፣ ክንድዚ ገይረ ኢንቨስት ክገብረልካ እየ፣ ባዕለይ ክሕዘልካ እየ፣ ባዕለይ ከካይደልካ እየ፣ then ሽዑ ክንድዚ ክወስድ እየ ኣነ ይብሉኻ። So they will take your money, a lot of፣ ብጣዕሚ እዩ ዝሃስየካ። Be careful that. So ኢንቨስትመንት ክጅምር ብመንገዲ ባንኪ ድዩ ዋላ ካልእ መንገዲ ኣሎ መእተዊ? Whatever ኤማ። So ብመንገዲ ባንኪ ክትከይድ ትኽእል ኢኻ። ዓይነታት ብመንገዲ ባንኪ ኣለካ። እንደገና ኸ ናይ ባዕልኻ ብሮከጅ ኣካውንት ከፊትካ ከዓ ክጅምሮ ትኽእል ኢኻ። ለሰይ እንድሕር ኤማ ኣብ US ተሊኻ ፌዳሊቲ ኣሎ፣ ቬንጋርድ ኣሎ፣ ሽዋብ ኣሎ፣ M1 ፋይናንስ ኣሎ፣ ብዙሕ ኣሎ፣ ሮቢንሁድ ኣሎ፣ ዊብልስ ኣሎ። So ንሶም እዮም ንዓኻ ዝኸፍቱ፣ ኣብኦም ካ ከድካ ትኸፍት። ሲምፕል እዩ። ሓበሬታኻ፣ ኢንፎርሜሽንካ፣ ባይ ዘ ወይ ኣካውንት ትብል ኣብ ፊደል ፋይናንስ መሃርና ኣለና። ናተይ መምህር ብርሃነ ኣብኣ ከድኩም ተሪኢኹማ ጽብቕቲ እያ። ብዛዕባ ናተይ M1 ፋይናንስ ናይ USA፣ እንደገና ከዓ ትሬዲንግ 101 ከዓ ናይ ኤውሮጳ ማለት እዩ። ኣብኡ ኣሎ። ሰላም ከቢር፣ ክብራብ። ኦኬ፣ I think so። ገለ እንድሕር ኣልዩ ሕቶታት ኤማ ጥራሕ ይቁርብ በል ተባሂሉ፣ እንተልዩ ክንቅጽል፣ ተዘየልዩ ግን ብኣና የቐንዴልና መምህር ገንዘብካ ኤማ ሓወይ። ሰዓት 3 ናይ ንግሆ እዩ ዘሎ። So ክንቅፅል ስታት ከዓ ክንቆራሪፅና ስለ ነእትዎ ማለት እዩ። ሕጂ I don't know why ኣይገርመኩም እዛ ኮምፒተር ሲ ቅጫ ኮይና ሽሽ ትብል ኣላ ሕጂ። ምክንያቱ ኣብቲ ካልኩሌሽንስ ብዙሕ እዩ ነይሩኒ፣ እንዳቀያየርና ነቲ ኢንቨስትመንት እውን ክንቀያይሮ ክለዋውጦ የደሊ ነይረ። ንምንታይ ኢና ካብቲ ፐርሰንት ናብ 5% ናብ 10% ከመይ ጌርካ ትለዋውጦ? So I guess doesn't help. My computer wasn't helpful today. I am really sorry. Maybe, oh my God. Okay. Yeah, ኣብ ካልእ መፅያ ንክገርመኩም investment calculator. So ሕቶታት ተሊኩም ፅቡቅ፣ እንተዘይብልኩም ግን I guess ወዲእና ኢና። ብዙሕ ሕቶ ኣሽሙ ይብልናን። ኣነ ስቕ ኢለ ቁርብ ሰርች እንድሕር መፅያትለይ ነዚኣ ክፍትና። I'll figure out next time. That's okay. It's ከውሒ ኮይና። So ሕቶ ተሊኩም welcome. ሰላም ብርሂን፣ ሰላም ሰላም ሰላም። በቃ እሞ ክንከይድ ክንዓፅዋ። Thank you so much. Thank you, thank you. ንውሕ ኢላ ኣላ። So much love, much respect. ፅባሕ የራኽበና። ግን don't forget guys to share. ሸር ተገይርኩሞ እዚ ብጣዕሚ ብጣዕሚ ኣዝዩ ሓጋዚ እዩ። እዚ ናይ ዝነበረ ብጣዕሚ ሓጋዚ እዩ። So please don't forget to share. Thank you.